زخبركم حزب እግዚአብሔር ከመይ ወዒልኩም ክሳብ ሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ ዕለት በዚ ቅዱስ ናይ ጸሎተ ሰርክን ምስጢራት ቤተክርስትያንን ክንራኸብ ዝፈቀደልና ናይ ባህር ምስጋና ይብጽሐዮ ግዜና ኣኺልሎ ኣቦና ቢቀሽ ወልደ ትንሳኤ ብጸሎት ክኸፍትና እዮም ኩላህና ከዓ ንጸሎት ንዳሎ ማብ ወመንፈስ ቅዱስ هذا አምላክ ወቅዱስ ሥላሴ እንዛምን ወጥማጸን ከደከ ሰይጣን በቀመዛትሜ ቅዱስ ቤተክርስቲያን ተይስሜ ማርያም ጽየን ለዓለም ወለዓለም ዓለም ናቅቶ ከጂን ሰባከን ባርከ ከጂን ታምነከን ስለከ ጀና ሰበቃከ ይገን ለከ ጀን ከነ ለስምከ ቅዱስ ሰግድ ዘለከ ሰግድ ኩል ብርኮለከ ይትከነ ኩሉ ለሳናን ተውት አምላክ አማልክ ወግዚያ ጋዞን ግሰነገስ አምላክ አንተ ለኩል ዘስካው ለኩል ዘንም ስንጨዋከነነ በከመ መሐረነ ቅዱስ ወልድ ከንዘ ይብላ አንተ መሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላክና ዘለኻ ዝነበርካ ንኩሉ ሕሊፍካ ድማን ዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን ስለ አምላክነትካ ስለ ፈጣሪነትካ ቅዱስ እግዚአብሔር አምላክና ሕጂ እውን ነኽብረካ ነመስግነካ ኣብ ዕድሜና ዘመዓልቲ እዚኣን ሰዓት እዚኣን ዝወሰካና ሰላም ዘውዓልካና ጅርማ ናይ ሰርክ ጸሎት እግዚአብሔር አምላክና ከመውን ቃልካ ንኽንመሃር ኩሉ ስለ ዝገበርካልና ክብርን ምስጋናን ንዓኻ ይኹን ጀሚርና ክሳዕ ንፍጽም ሓይልኻን መንፈስካን ረድኤትካን መሪሕነትካን ድማ ኣይፈለየና ብመንፈስ ይዕብዩ ንመሃሮ ዕብየትካ ዝገልጸልና ከመውን ንጽልዮ ጸሎት ድማ እግዚአብሔር አምላክና ስኻት ሰምዖ ተቀበለሞ حتى ዝምልስ ጸሎት ግበረልና ጾም እዚ እግዚአብሔር አምላክና ስኻት ትሪዮ ስኻት ተቀበለ ጾም ግበረልና ኩሉ አካላትና ከሕማ ነገራጺምካ ድማ ወደ ተወሳይና ካብርሃነት ትንሣኤ ካብ ሰላም አብጽሐና ብናዲና ቅድስት ድንግል ማርያም አማላድነት ናይ መላእክት ተራዳእነት ናይ ነቢያትና ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምትና ሐዋርያት ዝማርካዮም ኣብ ሰማያት ትነብር አቦና እናበልና ንጽዋዕካ ኣለና ስምካ ይቀደስ ምስኻት ምጻፍ አድካም ኣብ ሰማይ كم دم عمدري كنا إلى تنجرانا لما هبنا نحن نزبدلنا بدلهم كم زحدقنا لهم بدلنا نعوسنا بدلنا كفادنا نمبر فتنا يتأتونا كبر نزل عالمنات كإما أمين أو زتي مريم بنا قدس جبريل ملا سلام تا سلام لك الله بحلنا خدن قليخي بسجاهون دنقلي خاد جابير سوات قويتا سراوي سلام لك الله نسخة عن السبرغتيخي فركر سخون برغيو أمل تسقى جابير مساقيو أفستي دسولكي حتياتنا سريلنا نفتو ودغ إيسس كورساس من انتانا حرات لمن لنا أمين يفتح ويشرق دينا وملكنا ودانيس كورسوس خالي كنا سريات يا دمساسي أبى سؤال دلو بركسات إبران أنتم أبي كنات أبي ديا كنات إبران شارك سنات بس مكمل كونوا فتانون ثاني رسيان سكولان سمعت جيو مهارن كورسوس مال عصر تغلتك جمار النكسوس جمار النكسوس جمار النكسوس جمار النكسوس جمار النكسوس جمار النكسوس جيو مهار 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 النكسوس زحلفه محرنا بزمصحلونا بأفن منفس قدوس بأنت اجزتنا مريم مهرنا كرسوس مال عصر تغلت بأنت اجزتنا مريم كرسوس بأنت اجزتنا مريم كرسوس بأنت اجزتنا مريم كرسوس بأنت اجزتنا مريم مهرنا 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 كرسوس بوشلي باتي لا ديبنا أعطونا له. alright. ناي مسجانا صلوات سناي نجار نزجبر لنا يقرب حالي. زيابي ربون قويتنا أملكنا مدعنا يسكر صدنا مسكونا لنا. صورنا ردينا يحلونا نقربنا نتقبلنا نتمعبنا نتنينا. سعادة جاونا بصحنا أي حج مزع الدس على جان. كل زمان وطنان. بفصم سلامكم بفصم. كل زحج جابي أملكنا لمنا لنا. وقويتنا جابير كل التعذابون قويتنا أملكنا مدعنا يسكر صوص. لعلو كل جبرنا من تقول جبرنا أو تقول جبرنا مسكنا كلنا سلسور كنا نزرد خنا تحل خنا نبغى سلسل قرب كنا تقبل كنا سلسل زعو كنا زتنا خنا سعادة أوين سلسل تحنا مسكنا كلنا أو مفكر سبنا زعد السعلة دي عن كل زمن وطنا ناخاب بنفرابو سم سلامكم بسمع بنا كل غناتن كل مكان حضون جورزونه كل جبر سيطان من خرق وعسبات من العد سلان أو بيتا كبير كاب كله حزب خونا رحيق كاب زريازز لنا يونا رحيق
زتعمن زحيشن عزلنا تمن كربيتن كل حال سلان كندق سلطان ذهب كان نسخ اخم مخ كل فؤاد احنا على هنا برنا فتنايت ونا حدا ودخا قويتنا املاقنا مدحنا يسكرسس من تفقر سبل بزغبر محرتني ارتان مسخا معرم محوم زغنا منفس قدسن لو من كل ساعه نزل على امين واملاك مسالخ محرني كم تعبير راق ابساي دمسس كاب ابساي صبيك حصبني كاب حتياتي وناصرني انا ابساي فلط اللهم حتياتي كل غزي اب قدما يبزربخا صادق فردخاون نصون كا تركب سانا اخا طراي بدلكو اب قدمي خا كي غوركو نو بابسات ولدكو نك اب حتيات تنستن حق اوشتي قاتلو احبوت بمهارن من ترس كصارس سمع زاطرني كبرد كصورو صبني تنصقت قاين عصم توغساس باتانا حغوسنا سمع نغص كا حتياتي كولن بزل ابساي وندمسسو واملاخ صوري لي بفطر لي منفس كاوش عدس كاب غص كاي دربيني حغوس مدحان كامل سلي بفادنيا منفسون دغفني مقد خان مفسخم رمي حط انا بخاخ ملسيم واملاخ مد علين كاب عداد ما نغفني لسانين صدق هالو الكتب له يا غويتي افي مسغنا خنغرس خنا فريك فت مسوات باب لك انت زي كونس مقرب كل كانري مسوات مراريت بغوني خم مسوات املاخ سور منفسيو واملاخ نسورن قطقطن ببي ايطنقوني خان نصيم صغها سناي غبرلا مكاتات يرسالم ندق مسوات بحر المسوات بول مسواتي باك لك ايشو اما سويخا ارحو قرب لك يوم هاليلويا إذا ساعات زيا من بارسقا قويتا إياس كورسوس عم مقابرن نفس أمتا ساعات معلتن إيا كمون دقاس أمثال موس لزخونات كمود داتا قزي عدمسر تقصر صولد دقاس نكورسوس نقسين عملاقين أقربالو حاتياتيك حد قليك إلمنا سلاسان قبل من كيتا 231 አማኑኤል ዮሐንስ 232 አንዲት አስሉ 233 ሙሉ 234 ተርሐስ ወልዱ 237 ህይወት 238 ጴጥሮስ የሰማይ 241 ትዕግስቲ 242 አባ መርጌታ 246 አማኑኤል ዮሐንስ 247 አስሊ 248 ጽጋቡ ወንጌል ሉቃስ አባሽ ወንጌል ሉቃስ ምዕራፍ 2 ካብ ቁጥሪ 15 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ السبعي زي صادق نأملاخ زفرح بتصنع أسرارون صبا نبره منفس قدس ما نبره نتقبو እግዚአብሔር ከይራእይ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ በመንፈስ ካና ቤተ መቅደስ መጽ ነቲ ኢየሱስ ሕፃን ወለዱ ከም ማድሕገው ገብርሉ ምስዓተዎ ድማ ኣብ ኢድ ሓቆፎ ንኣምላኹን ኣመስገነሞ ወጎይታይ ነቲ ንምርህ ኣዛብ ብርሃን ንዝበኻ እስራኤሉን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ከዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ በለ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ምስጋና ንእግዚአብሔር ኣምላኽ ይኹን ኣሜን ክርስቶስ ኣምላኽና ሰራ ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ጸሎት አማኑኤል ዮሐንስ እነሆ ኣብ ቅድሚቲ ቁኑዕ ፈራዲ ቀውም ተዳሊ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቁዕ ስለ ዝኾነ ብብዝሒ ሓጢኣተይ ርዕድ እንቅጥቃጥን ኣለኹ ግን ከነፍሰይ ጌና ኣብ መሬት ትነብሪ ካብ ሃለኽስ ተነስሒ ምክንያቱ መሬት ኣብ መቃብር ኣይወስዶን እዩ ኣብ ሞት ከዓ ዝዝክሮ የልቦን ኣብ ጋህነቡን ዘመስግኖ የልቦን እሞ ካብ ድቃስ ትኪት ተንሲእኪ ናብ መድሕንኪ ብንስሓ ኦ ኣምላኽ መሓረና ኣድሕነኒ እናበልክ ተማሕፀኒ ስብሐት ለኣብ ስብሐት ለወልድ ለመንፈስ ቅዱስ
مؤسس زيودة عصري أنا ليه تقابل؟ موال سب زيودا زي عالم زي كا نزل عالم زنبر انت تخون سنفسي نصر زخوني مخنيات مهاب كنيركي كنكي اتي تسيوف زخوني تقباراتكي اتي حمق اكي عب كدميتي قنوع فراداي مزق الله عب حاتيات عرات تسطحي عبتي شللتنيا كدع سقاخي خلخي انت يختبيو ملسي او كريستوس أملاخي التي عزيز زفر منبر فردخا رعدن انكتكتن فردخا اسم بدن نتي زل على موف فردخا خا انكتكت بتي ملكوتاوي نتابراكا برهانكا انكتكت اللهو أنس حسوم دنس عب عرات دكيسي زلهو عب هوتي وين زي قدس سخونكو نايتي تقبلاي كرت عبنت بموسادي أفلبينا وقعه أو أملاخ أني قبنيني أيمو يكرب للي إبل علهو على مامي أو بتتدنجل مولو ونصحت دنقل نباريخي تقلطف صلال ريديتكي زركحي نتي أبحلناي كم معذل الجماعة الكفو حسابات كاباير حقيو نتحممتي نفسي بخنت النت أزيو حلوات تفئوا اللمو ناب صلوتن من نقاحن أبقسيا مخنياتو مسخي كاليتن محرت تلمن አላይት አደኒኺ አደምን ጭህወት ንጉሰይን አምላኸይን ጎይታ ኢየሱስ ክርስቶስ ተስፋይኺ አሜን አሜን ኦጎይታ አንዲት ኦጎይታ በዛለይቲ እዚኣና ዓሞ ብዘይ ሓጢኣት ክንሓድር ሓለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ ንዘለኣለም ክብሪ ዝመልኦ እዩ ኣሜን ኦጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኖም ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆበይ ስለ ዝኾንካ ኣይትንፀገኒ ኦ ጎይታ ንኣኻ በዲለ እየ እሞ መሓረንን ንነብሰይ ኣድሕናን እናበልኩ እፅሊ ኣለኹ ኦ ጎይታ ኣባኻ ተወኪሉ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብቶም ቁኑዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ኣብ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወልድን መንፈስ ቅዱስን ንዓኻን ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይትለሲ ኣዘንቱ ቀሲስ ስሉስ ቅዱስ ህይወት ትረሓስ ወሉ ሰብ አቤት አላ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ተሰቕለ መሐረና ቅዱስ እግዚአብሔር
ቅዱስ ሃያል ቅዱስ ህያው ዘይመውት ኣብ ሳልሰይቲ መዓልቲ ካብ ሙታን ዝተንስአ ብምስጋና ብክብሪ ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ምውታንን ክፈርድ ከም ብሓድሽ ክመጽ እዩ ኦ ጎይታ መሓረና ምስጋና ነቦን ወድን መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ኣሜን ክብርን ምስጋና أوصل قدس محرنا أوصل قدس محرنا أوصل قدس محرنا وقلت حتاتنا هيوت إشي thank you وقيتا حتاتنا حدقلنا وقيتا بدلنا عيت تبصبلنا وقيتا أبسانا يقرب لنا وقيتا نحمومات بزبخا بصحيهم مو من انتتي قدس سمكايلكا فوسهم وقيتا نتم زموتو زحالفو أبوتاتنان عواتنان أحاتنان كم نفسهم أعرف أو كاب حتات متو زخون كاويتا ردعنا لمننا خا تقبل لنا كبرن مسجانان بفتصم معرض قدسنا معها يجبا آمين أو جيتا محرنا أو جيتا محرنا أو جيتا بارخنا آمين تمزيلنا بلنا كنمسجن كابو بعث جبرنا أب سماعتنا برابونا أبتسمع جم ماشي ده ماشي لسه كتعميتهم دلهم ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካይማ ኣሜን ወዝት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርፅኹም ብርኾም ተፀጋ እግዚኣብሔር ምሳኺ እዩ ወፍስቲ ደስ በልኪ ሓጢአትና ሰሪልና ነፍስቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን مسكنا لقدس دنجل مريم ጴጥሮስ ሰማይ ምስጋና ንቅድስት ድንግል ማርያም ኦ ቅድስት ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ሕደግልና ናብ ፍቅር ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ንልምን ኦ ቅድስት ድንግል ማርያም ወላዲት ኣምላኽ ንዘርእኺ ሰብ ምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣሜን ነቶይ ጸሎት ሃይማኖት ትዕግስቲ ሃብተ መታዊ ጸሎት ሃይማኖት ኦ ኣደ ሓቀኛ ብርሃን ኦ ቅድስት ድንግል ወላዲት ኣምላኽ መድሕኒ ዓለም ስለ ዝወለድክናን መጺኻ ንነፍስና ስለ ዝሓነናን ነመስግነኪ ወጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻን ሃዋርያት ሞገሶም ንሰማዕታት ተኽሊሎም ንጻድቃን ዕንልትኦም ንቤተ ክርስቲያን ጽንዓታን ሓጣን ሕድገት ብሓደ ብዝመለኮት ስሉስ ቅዱስ ነብስር ንሰግደሎን ንኽብሮን ወጎይታ መሓርና ወጎይታ መሓርና ወጎይታ ባርኸና ኣሜን ናይ ሃይማኖት ጸሎት ኣቦይ መሪጌታ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስኡ ህሉ ብዝኾነ ወልደ ኣብ ዋሕድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይብኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ
ካብ ቅድስት ድንግል ማርያም ስጋ ለበሰ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንተና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈሊዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ንሙታን ክፈርድ ብኽብሪ ክመጽኡ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሐዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ኃጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዝመጽእ ህይወት ተስፋ ንገብር አሜን። ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ችርያላይሶን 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 ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይ ምድርም ብኽብርኻ ብልግስኻ ሙሉኣት እየን ኦኑ ሁሉ እትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላክ ኃይልታት ምሳና ሆኑ ምክንያቱ ኣብ ግዜ ሽግርና ጭንቀትና ብዘይካ ካረዳ የብልና ኦ አምላክ አባና ሕደር ነበደልና ይቅሬታ ምሕረትን ግበረልና እቲ ብድሌትና ብዘይ ድሌትና ዝገበርናዮ እቲ ፍልጠትን ብዘይ ፍልጠትን ሰራሕናዮ ስውሩን ጉህሉን ዝኾነ ኃጢአትና እንተቲ ኣብ ልዕለና ዝስመዕ ቅዱስ ስምካ ኢልካ ኦ ጎይታ ይቅረበለልና ኦ ጎይታ ከም ምሕረትካ ዳእምበር ከም ተግባርና ኣይኹን በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ በከመ አምላክነ ዋኮበከ ማበሳነ በዓት ግበረና ብምስጋና ከምዚልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ንዕለት እንጀራና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንዕበሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ኮይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። አቦና አትየዋለሁ ድበቅሽ ዲበ
وقتي ماله أره بس ما ينسحت صلاة بقشي قريتها قردون بيأتي لعن تانا ينسحت صلاة ده تبصحل بقشي رحان بعلها من لا بقشي عويت دلوقنا الله أره ما ينسحت سكرين الله بقشي دي به أبيت أب سكرين الله تقريب والله حراه وابستنا الله هو خفيت الله جسدي أره أو قيتا أبزام على تأذية أبكرميخا بتكبار يكون بقال بحساب يكون بكل غنتاتنا واساتنا زحطعنا يو نسخار رهروهن مفكر سبن سلازقونكا ننت قدوس سمكائلكا تعرقنان هدقلنا وأملاك بسلام كنحدر سلاماويت ليتي هابلنا أبزانا يدقاس قزينا كاب كله چنقت ناصا قبرنا كاب كله خفاتن كاب كله فتنا صلائن كحلونا خا ناي سلام ملأخكا لأخلنا بصقان برراحيخان اذي مفكر سب زخونه حدا ودخا غويتانان املاخنان مدحانينان إيسوس كريستوس اتي بوون مسؤون كبري وداسين جرمان زلوكا معريخا مزخونه وهابي هوت منفس قدوسن مسغانان يقبعك حجن نزل عالم آمين يحر نفس وكف سعد صلوت وقويتا محرنا محرت كونا بزحلنا او اب نفس وكف ساعتن غزيان اب سماين مدرن كل بغبرت سجل الكاكروسوس ومن املاخنا بعلنا ويت عقسم بزحمرتن سنات ملاخان روحن انتم انا زقدما يم حقيتنياتاتون التمحر نحط بن الساعات مليش بهوت كنبر مرموت زي تدلي من تتصبيم زله تسوا سمايات كرخبو نخلم نابد حنا تتقدم اقويتا ابزا ساعات دي انا كل ساعات لما انا نتقبل وتناك انا علنا اذا كان قبر مرحنا منفسنا قدس سجانا حساباتنا انصه تنيتنا ونسمر حمامنا فوس حطياتنا حدا قالنا كان كله حزن سكيات برد عنا هلونا يمكن عقاب ودسات ملاخ حلونا نودت امنات كان من رحمتي نابت زي مرمرن زي وسن فتت كان بس حد لنا مسغان زل علم برخيخا امين اوغويتا كبور مسكون ودخا نسخاتكم سخصلي خلهم كم زنا بل كم زبلوا إنا بل كم زمهرنا كم زلنا خنصوعك بقعات كبرنا اب سمايات نبرابونا سمكاي قدس منغستغات مسا فاد كان تاب سماي كم دما امدري يكون نعلت انجرانا لما هبنا احنا نزبدلنا بدلنكم زحدقنا لهم بدلنا نعسانا ندقلنا أبقفادنا نمبر فتنا يتأتونا من قسن حيلين كبرين نزل علمنات كإما أمين وزتي مريم بناي قدس قوري الملاك سلامتا سلام لك الله بحلنا غدن قليخي بسقاخون دنقليخي أدى إزابيات سواءت قويتا سراوي السلام لك الله نسخي كوان السبرختيغي فراكر سغون برغيو وملتس عقات يابير مساخيو وفي السيتي دس والكي حدياتنا سريلنا نفت ودخي يسوس كورسوس ننتانا محرت لمنلنا كبر المسقانان نعم لاخي خون زخبركم حزب እግዚአብሔር ካብቲ ተፈላለናሉ ግዜን ሰዓትን ክሳብ ሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ ኣገልግሎት ንምርኻብ ዘብቃዓና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ዘለናዮ ኣገልግሎት ኣብ ምስጢራተ ቤተክርስትያን እዩ كاب مسيرات بيتخرسيان كاب تم شوعات مسيرات بيتخرسيان كا أب مسيرة كنديل لنازل لنا لومي أم ناي مسيرة كنديل كلا أي كفال نايو أب مسيرة كنديل حيزوم النازل له أبيك أشديبه كاب قدس دينجل مريم بيتخرسيان وكلان ديومه أبز حلفة سلوس من البات نتوم زين بركم نمزخ آخري كمون مصحف مفنات هيوت زي حسكم تدعى هليهم أبز حلفة جزينا فللي مستيرة ميرونن مستيرة قنديلن ترجم مستير ترجم قنديل بخمة يدالو قنديل من أبتكبار يوعلو مالت بخهنات كم زقباء بخهنات كفسم كم زقباء
كمون مسرت أب حديث كدان كاب وانجيل ماركوس 6:13 نبزحات حمومات زيتي لغيوم أحويوم كاب زبل مسرتو كاب بولين حديث مخانو كل جزء قدمي قنديل نسحة دهر نسحة قنديل تتحايزوم كم زماسو حمامن صلوة قنديلن وينا حمومات زيتي حمام بخمي يمس كمون تقم حمام فقاد أملاخن قدمي ناب حكيم ناب بيت إكزابير مالت ناب نسحن ناب صلوة قنديلن كنمس خمزلنا بيت خريستيان حكمنا تأمن جن حكمنا قدمي نسحة وي قدم قنديل وين قدم بيت خريستيان كخون يبلون كومن تخوين خا سعبينو كبير مخانو كابناي تاريخ نقص عسى كلاي زينا ماول 10 نجزابير قريفو خمس خدفمو كمز تقصف أبونا أبيك أشريبو كله نجيرومنا كابت بزح تقصتات هالو كسبتاو فوسي أبونا أيوب كاب أيوب 10:4 حمام أول كسبن حبرة سبن هاجرني لهم كاب حاتيات من انت حلونا كاب تعبيد كحلونا نابنت نقص سكياس كاب أبنت تقيسهم لنا كلاي زينا مول 35 أبي سياس 35 كمون إكزابير بمكرا بيلو كم زمهر نشجرات بشجرام ومهرام زبل كاب إيوب نزغا مزمور داويد 38 كاب حدا حساب شمونته نقص داويد أبنت تقيسهم لنا بزفت أمنا يا حاتيات قبو مغصعتي من تهوها بنا إسرائيلاويان زيلواويان 10 خامون نقص مناسية نقص يهودا خلاي النقص 11 من السحن زعبيو إلزابيلاويان نمقصع إلهم إلزابيلاويان كا بتمرت بيت خريستيان إبيفانيوس كمز ترجمه بناه مهرنا هلو نتوم تمرت بيت خريستيان مستيرات بيت خريستيان زي تقبلون مستيرات بيت خريستيان تمرت بيت خريستيان كلوتو زداليون ويزاز صعرون كم زملكات أسفيهم قليصهم لنا أزي كابت زحلفة أوان نمزخ آخري نتوم زي نبرنا نمزخ آخر زاكليو حجي عودة مهرت نابا بيكشي ديبه يم حلال فلهو نبيكشي ديبه كله منفس قدوس زاربلو عندبت كهبوم نعنا نخلهنا خا زي سمعة ناي منفس أذان سمعوا زعقور لبي نتعب لبي تعقرة نفس ملو سناي حلنا كوهبنا نا إكزابير قدوس فقاد يخونلنا بروح مجمار يقبرلنا الرأي يقني اللي أبوي مرقيتا كلهم كا محبر مدهني عالم كمن أبوتاتي حوات نزع الدلزي عقمي يكون تزيف قدو كمتي قدام يزبول كو تلاق نحرم خاصلة الله أخدا ينبر ليك أونت اللهم أبزي زيادة تصفعون تقول صون تقولو مزخونا جن إكزابير كله دقفن صلواتكم ما يفلني بس ما أب وولد ومنفس قدوس هادو أملاك أمين حرايم بقربتي نايز بقدام عايز نبرنا بس إحنا عايز نبرنا بونا مرقتا قديس أملنا يوم كأم قصار كلاي كفال نسترق أنديل زبلار استهزناخ المهارنا እግዚአብሔር መንፈስ ቅዱስ አመንጎና ተረኺብኻን ሁላትና ይግለጸልና ምስጢረ ቀንዲል ከም ተማሃርናዮ ሰፊሕን ዓሚቑን ትምህርቲ ቤተ ክርስቲያን እዩ ካብቲ ቤተ ክርስቲያን ትምህረና ሓደ ሓደ ሓቢርና ክንመሃር ዳ ኢና እምበር ሎሚ በዝደለና ሰዓት ንኩሉ ንውዶ ይኮና ብዝኾነ ግን ይቕሬታ ክንቅፅልና ኣብ ዝሓለፈ ግዜ እቲ ንዲያቆናት ንመርዓውቲ ከምኡኻ ንህፃናት ዝግበር ምኽባእሲ እንታይ እዩ ፍልልዩ ዝብል ንእሽተይ ተናኺፍና ነርና ንእሽተይ ከካፍለኩም እየ ብዛዕባኡ ዝጎደልን እንተለካ መምህርና ብዘለዉ ክምሉእ ኢለይ ተስፋ ገብር
መሰረቱ እቲ ምቅባእ ዝብል ክልተ ነገር እንዲሁ ተሓደ ዘይት ምቅባእ ኣሎ ተኻላይ ከዓኒ ቅብኣ ሜሮን ኣሎ ማለት እዩ ሜሮን ሓንሳይ ዝወሃበና ከም ተምሃርናዮ ንሱ ከዓ ብጥምቀት ይወሃበና መንፈስ ቅዱስ ብኡ ይወሃበና ማለት እዩ መንፈስ ቅዱስ ንክንረክብ ቤተክርስትያንና ኣብ ጥምቀት ግዜ ብቅብኣ ሜሮን ትቀብኣና ዘይቲ ማለት ወይ ከዓኒ ጸሎተ ቀንዲል ወይ ከዓ ጸሎተ ዘይት ብሎ ቤተክርስትያንና ግን ንዝሓመሙ ንመርዓውቲ ከዓ ትቀብእ ንመርዓውቲ እግዚአብሔር ነገስታት ከምዚ ቀብአ ንካህናት ከምዚ ቀብአ ኣብ ቃል ኣምላክ ከምዚ ነግረና ሓይሊ መውሃብን ንኣገልግሎት ንፈጸም ንክጠቅመና ንክረዳእና ኢና ንወስዶ እምበር እቲ መንፈስ ቅዱስ ዘውህበና በቲ ናይ ሜሮን ምቅባእ ማለት እዩ ኣብ ናይ ማዕርጋት ዲያቆናት ካህናት ይኹን ግን ሜሮን የለን ብዘይቲ ምቅባእውን የለን ንእግረ መገደይ ማዕርጋት ቤተክርስትያን ኣብ 7 ይኽፈል ንእግረ መገድና ክንፈልጦ ስለዝግባአና ትንግፋ ቢሉ ይሓልፍ እየ ቤተክርስትያን 7 ማዕርጋት ኣለዋ ቀዳማይ ዘማሪ ማለት እዩ ኣብ ቤተክርስትያን ክዝምር ዝግቦ ዋላ እኳ ንሕና ብግዜን ብስደትን ክንገብሮ እንተዘይከኣልና ክዝምር ዝግብኦ ግን ነፍሲ ወከፍ ዘማሪ ብጳጳስ ዝተፈቀደሉን ብቡራኬ ዝተሸመን ክዝምር ይግባእ ቤተ እግዚአብሔር ማለት እዩ ከምታ ቀድም ኣቢሎ ዝበልክዎ ግን እንተ ብሽግር እንተ ብሕመቕ ግን ኣይገበርናየን እግዚአብሔር መንፈስ ቅዱስ ፈቂድዎ ግን ኣብ መገድና ክንገብሮ ምስ ቤተክርስትያን ኩላትና ሰሚዕና ክንገብሮ እግዚአብሔር ይደግፈና እቲ ካልኣይ ኣንባቢ ተባሂሉ ዝሽየም ማዕርግ እዩ እሱ ከዓ ብቡራኬን ኣብ 5 ግዜ ካብ ፀጉሪ ርእሱ ብምቁራጽ ማለት እዩ ሕጂ ኣንባቢ ማለት 5 ቦታ ኣብ ማእከል ርእሱን ብቅድሚኡን ብድሕሪኡን ብክልተ ጎኑን ቆሪጹ ይቁረጽ ፀጉሪ ተቆሪጹ ንሱ ከዓኒ እቲ ስቅያት ክርስቶስ ሽንካር ረኸቦ ንመግለፂ ይብሎ ቦታት ቤተክርስትያን እቲ ሳልሳይ ንፍቀ ዲያቆን ማለት እዩ ንፍቀ ዲያቆን ከዓኒ ብምብራኽ ይሽየም ጳጳስ ኣብ ግንባሩ ብመስቀል ቡራኬ ገሩ ባሪኹ ብርሃን ዘለዎ ህይወት ክመርሕን ኣብ ቤተ እግዚአብሔር ከገልግልን ንፍቀ ዲያቆን ተባሂሉ ይሽየም ራብዓይ ዲያቆን እዩ ማለት እዩ ዲያቆን በአንብሮ ኢድ ይሽየም ኢድ ብምንባር ጳጳስ ኣብ ርእሲ እቲ ዲያቆን ኢዱ ኣንቢሩ ብቡራኬን ብጸሎትን እናቶም ርእሱ ዝኸኣለ ጸሎትን ኣገባብ ኣለዎ ማለት እዩ ምናልባት ኣብዚ ዘበና ክንፈልጦ ዝግባአና ግን እግረ መገደይ ክገልጾ ደስ ዝብለኒ ነገር እንተልዩ ናይ ብሓቂ ማዕርጋትና ፈሊጥና ኣብ ግቡእ ቦታን ኣብ ግቡእ ግዜን ክንጥቀመሉ ይግባእ ንኣብነት ኣነ ካህን እንተደኣ ኮይነ ክህነታዊ ስራሕ ክሰርሕ ይግባኣኒ ደኣ እምበር ናይ ጳጳስ ስራሕ ክሰርሕ ኣይግባኣንን ኣንባቢ እንተኮይኑ ናይ ኣንባቢ ስራሕ ክፈልጥ ይግብኦ ዲያቆን እንተኮይኑ ከዓ ናይ ዲያቆን ስራሕ ምክንያቱ ሓደ ግዜ ብልምዲ ኣብ ህዝብና ጳጳስ ሓንሳ ምስ ባረኸ ወይ ምስ ሸሞ ዲያቆን ይዝበሃል ዝኾነ ኮይኑ ግን እቶም ኣብ ቡራኬ ዝበፅሕና ማዕርጋትና ኣለሊና ናብቲ ዝዓበየ ማዕርገ ክህነት ከብፅሐና እግዚአብሔር ምታን ትሕት ኢልና በቲ ተዋሃበና ክንዓይን ክንሰርሕን ይግባአና ማለት እዩ ኣብ ዓድና እዚ ጽሑፍ እዩ ግን ኣብ ዓድና ሓደ ተምሃራይ ናይ ቤተክርስትያን ኣብ መምህሩ ወይ ኣብ ደብሪ ኸይዱ ምስ ተምሃረ ኣብቲ ዝመሃረሉ ግዜ እቲ ናይ ምንባብ እቲ ናይ ምዝማር ኩሉ ስለ ዝውድኦ ቀጥታ ኣብ ጳጳስ መፅዩ ዲቁና ይወሃብ ዲያቆን ይበሃል ማለት እዩ ግን እቲ ማዕርግ ነዚ ይመስል ማለት እዩ እቲ ካልእ ሊቀ ዲያቆን ሓደ እዩ ምስቲ ዲያቆን ዝብል ቃል ጥራይ ግን ብሓላፍነት ይፈላለዩ እቲ ሊቀ ዲያቆን ርእሲ ብሓላፍነት ልዕሊ እቲ ዲያቆን ማለት እዩ እቲ ዲያቆን ከዓኒ ብሓላፍነት ልዕሊ እቲ ንፍቂ ዲያቆን እዩ እቲ ንፍቂ ዲያቆን ከዓ ብሓላፍነት ልዕሊ እቲ ኣንባቢ ከምኡ እንዳበለ ዝኸይድ ማለት እዩ
እግዚአብሔር መንፈስ ቅዱስ ፍቃዱ ኮይኑ ነዛ ከምዛ ዓይነት መገዲ ክንከይድ ጎይታ ይደግፈና እቲ ሻዱሻይ ክህነት እዩ ክህነት ከዓ በአንብሮ ኢድን ብምህልላን ይፍጸም ትክክል ከብሎ እምበር ኣብቲ ናይ ኮፕቲክ ኦርቶዶክስ ቸርች ኣቲና ብጽቡቅ ክንፈልጦም ክንርድኦም ንኽእል ኢና ኣብኡ ኩላትና ሪፈር ክንገብር ተስፋ ይገብር ካልእ ጳጳስ በአንብሮ መስቀል ኣብ ኢድ ጳጳስ ገይሮም ፓትርያርክ ንጳጳስ ይባርክ ከምዚ ይመስል ዝያዳ ርዲት ክህልወና ግን ኣብቲ ሴንት ሜርና ዝብል ናይ ኮፕቲክ ኦርቶዶክስ ቸርች ኣቲና ካውየ ሪፈር ገይረ ማለት እዩ ጉግል ድሕር ጌርናዮ በቃ በብደረጁ ክንመሃሮም ክንፈልጦን ይግባእ ናይ ግዜ ወሲድና ናይ ብሓቂ ኣገዳሲ እዩ እዚ ጉዳይ እዚ ኣበይ ንጥቀም መን እንታይ ይገብር ስለዘይንፈልጥ ኣገልግልትናን ካህና ህዝብናን ተሓዋዊሽና ተዘናጊና ንኸደሉ ግዜ ውሑድ ኣይኮነን እሞ ናብ ገፅና ክንከይድ እግዚአብሔር ይደግፈና ሕራይ እምበኣር ናብቲ ናይ ብቐዳማይ ዝነበረ ኣብዚኣ ትውስኹላ ነገር እንተልይኹም ታሕቶ መርጌታ ወይ ኣቦና ወይ መላከ ሰላም ቅድሚ ናብ ትኽሳይ ምኻደይ ፈቃደኛ እያ ትውስኹል ወይ ዘጉደልኩል ነገር እንተልዩ ደሃን ኣነስ ኣብታ ናይ ካህን ዝበልካያ እታ ብኣንብሮ እድን ብማሕላን ካልኣይ ድማ ጳጳስ ኣፉ ከፊቱ እቲ ካህን ዝኸውን ዘሎ ኡፍ ይብሉሉ እዮም ጳጳስ ተወሳኺቲ ታንክ ዩ ተምርጌታ ኸ على هو بقى تصبق لما لو تصبق تباهي لله من البعض أبغاش تسفهمون مسانا سلزلوا حسابات اليوم نبغاش تسفهم يقدموا مع لهم كيس قرني أخو لنا زخونة توسخ حسابات اللي بغاش تسفهم صبوا حساب مثال هو بقى دهان ميتيم زلوا بغاش تسفهم هو ميت الله دهان دحراي وسخلنا كل يوم اوكي هراي نقصل ابنا هراي حزب እግዚአብሔር ባር ንቀጽል ኣብራባዓይ ኢና በጽሕና ነርና በቀዳመ ክሳብ ሳልሳይ በጽሕና ከምቲ ተገለጸልና ሕማም ብውልቅ ኮነ በሃገር ወይ ከዓ ብህዝቢ ክመጽእ ከሎ እግዚአብሔር ኣብ ደቁ ኣባና ኣብ ህዝቡ ዕላማታት ስለዘለዎ እዩ ዝመጽእ ኢልና ክንርዳእ ይግባእ እቲ ራብዓይ ሕማም ናብ ዝለዓለ መንፈሳዊ ዕብየትን ሓጎስን ንኸብፅሓና ክመጽእ ዝከኣል እዩ ናብ ዝለዓለ መንፈሳዊ ዕብየት ክንብል ከለና እንታይ ማለትና እዩ ተዳኢልና ብሓቂ ብዛዕባ እግዚኣብሔር ክንሓስብ ብዛዕባ ዝነበረና ጣዕሳ ጌርና እቲ ዝለዓለ ማለት ዝዓበየ መንፈሳዊ ነገር ናብ መንግስቲ ሰማያት ዘውርሰና ነገራት ክንሓስብ ይኽእለና ኣብነት መኻንነት እንተዳሪና ከምቲ ትጽሑፍ ተጻሒፍልና ዘሎ ሃና ኣደ ሳሙኤል ንሕርኢናያ ኣብ ቀዳማይ ሳሙኤል ምዕራፍ 10 ምዕራፍ 2 ፍቅዲ 10 ክሳብ 11 ተገሊጽልና ኣሎ ከምኡውን 27 ይኽሬታ ምስ ገይረ ኣለኹ እቲ ጽሑፍ ዝኾነ ግን ኣብኡ ለና መኻን ከም ዝነበረት ንኣምላኽ ኣዝያ ብጸሎትን ብንብዓትን እተገልግልን እትልምንን ዝነበረት ኣደ ወይ ከዓኒ ውላድ ዘይነበሮም ሰብኣያ ምስ ሕልቃና ከም ዝነበረት ቃል እግዚኣብሔር ይነግረና ኣብ ቀዳማይ ሳሙኤል ምዕራፍ 2 ኮይኑ ግን እግዚኣብሔር ፍቃዱ ኮይኑ ጸሎታ ሰሚዕዋ ክሳብ ካህን ኤሊ እንታይ የብክየ ክሎ ሰኺር ክዲ ክስጋዕ ዝብላ ኣነስ ምስካር ዝበሃል የብለይን ናይ ውሽጠይ ግን ኣምላኽ ይነግሮ ኣለኹ ኢላ ምስ ተማህለለት ምስ ነገረቶን እግዚኣብሔር ጸሎታ ሰሚዕዋ ሳሙኤል ዝመስል ነቢ እግዚኣብሔር ሂብዋ ስለዚ እቲ ናብ ዝለዓለ መንፈሳዊ ነገር ከብፅሓና ዝኽእል ክንብል ከለናሲ ነቲ ሓደ ወዳ ንሳ ከገልግለኒ ክሓርሰለይ ክጉልጉለለይ ሰሪሑ ክብልዓኒ ይበለትን ግን እግዚኣብሔር ሂባቶ ማለት እዩ ኣብ እግዚኣብሔር ከዓ ምስጉን ዝኾነ ነቢ ኮይኑ ንህሊ ኩላትና ንምስክሮን ብኡ ንምሃርን ማለት እዩ ከምኡውን ኤልሳቤጥን ዘካርያትን ዝሕርኢናዮም መኻንነት ክንኩላ ንባዕሉ ሕማም ከምፃልካ ፀቕጢ ከምፃልካ ዝኽእል ነገር እዩ ቀሊል ነገር ኣይኮነን ውላድ
እንዳደልካዮ እግዚአብሔር ፍቃዱ ኮይኑ እንተ ዘይሃበ ንርእሱ ብዙሕ ስትረስን ብዙሕ ሓሳብን ከምፃልካን ክትሓምሙን ትኽእል ዝኾነ ኮይኑ ግን እግዚአብሔር ንኽብሪ ምምፅኡ ክንፈልጥ ይግባአና ስለዚ መጥምቀ መለኮት ዮሐንስ ዝመስል ካበንስቲ ዝተወልደ ዝዓብዮ ዋላ ሓንቲ ዘይብሉ ዝበሎ ክርስቶስ ባዕሉ ነትናቶም ናይ ቆልዓ ዘይምንባሮም ብኸምኡ ከም ተባረኹ ቃል ኣምላኽ ይነግረና ኣብ ሉቃስ 1:5-23 ካልእ ካብ ኣቦና አብርሃም እውን ንምሃር ዕድሚኦም ኣኺሉ ዕድሚኦም ሓሊፉ ዕድሚኦም ናብ ሞት ምስ ተቃረበ እግዚአብሔር ንኢሳቅ ዝመስል ውሉድ ከም ዝሃቦም ከም ዝባረኾም ናብ ዝለዓለ ዕብየትን ናብ እግዚአብሔርን ከም ዘቕረቦም ንርኢ ብዓቢኡ ቅድስት ድንግል ማርያም ስድራ ቤታ ኣብ መጽሓፍ ቅዱስና ይጽሓፍ እምበር ኣብ ናይ ቤተ ክርስቲያንና ጽሑፋት ከም ንረኽቦ ውላድ ከም ዘይነበሮም ንኣምላኽ ይልምኑ ከም ዝነበሩ ቅድስት ድንግል ማርያም ብመጽኣ ከም እተወልደት ምስ ተወልደት ከዓ ንቤተ ኣምላኽ ክህብዋ ከም ዝወሰኑ እዚ ዝለዓለ ዝዓበየ ክብሪ ንእግዚአብሔር ምግልጋል ንእግዚአብሔር ምፍላጥ ናብኡ ምቕራብ እቲ ዝዓበየን ዝበለፀን ነገር የምፅኣልና ማለት እቲ እግዚአብሔር ብመኻንነት ድዩ ብካልእ ሕማማት የምፅኣልና ከሎ ማለት እዩ ስለዚ ናይ ብሓቂ ከነስተውህልን ከነስተውዕልን ኣምላኽ ይደግፈና እቲ ሓሙሻይ ንዘይ ኣመንቲ ናብ እምነት ንኽመፁ ይጠቕመና ንዘይ ኣመንቲ ናብ እምነት ንኽበፅሑ ሕማም ይረድኣና ማለት እዩ ኣብ ቃል እግዚአብሔርና ከም እንሪኦ ነቲ ዝተነገረሎም ቃል ብእምነት ምስ ዝተውዓልዎ እሞ ምስ ተፈወሱ ወይ ከዓ ምስ ተቐበልዎ ነቲ ቃል ኣምላኽ ዝህቦም ነቢ ድዩ ካህን ድዩ ጳጳስ ድዩ ፓትርያርክ ድዩ ኣገልጋይ ቤተክርስትያን ድዩ ዝህቦም ቃል ምስ ሰምዑ ምስ ኣመኑ ምስ ተፈወሱ ንእግዚአብሔር ከም ዝሰዓቡ ብዙሓት ኣብ መጽሓፍ ቅዱስ ተጻሒፎም ኣለዉ ከም ምሳሌ ክንጠቅስ ንኽእል ንእማን ሶርያዊ ቃል ነቢ ኤልሳዕ ምስ ሰምዐ እዩ ተፈዊሱ ነቲ ቃል ሰሚዑ እንተዘይእዘዞ ነይሩ ኣይምስ ተፈወሰን ካብ ለምፂ ዝኸብድ ሕማም ቃል ሓደ ይነበረን ኣብ ዘበነ ኦሪት ለምፂ ዝሓዞ ሰብ ኣዝዩ ፉንፉን ምስ ሰብ ዘይቀርብ ኣብ ማሕበራዊ ነገር ዘይሳተፍ ዝነበረ ካብዚ ዝኸብድ ሕማም ኣይነበረን ግን ነቲ ቃል ነቢ ኤልሳዕ ምስ ሰምዐ ምስ ተኣዘዘ ምስ ኣመነ ከም ዝተፈወሰ ኣብ ካልኣይ ነገስት 5:1-19 ኸይድና እተን ጠቕሳት ተወሲድናየን ከነንብቦ ንኽእል ኢና ማለት እዩ ብዙሕ ነገር ብዙሓት ሰባት ክንጠቅስ ንኽእል ኢና ግን ምስ ግዜና 2-3 ጠቂስና ክንሓልፍ ኢና ማለት እዩ ስለዚ ካልእ ኣብ መጽሓፍ ቅዱስና እታ 7 ኣጋንንቲ ዝነበሩዋ ማርያም መግደላዊት ንላርኢና ኣዝዩ ከቢድ ዝኾነ ሕማም ዘሸግር ዝነበረ ሕማም ነይሩዋ እንተኾነ ግን ንጎይታሲ ብንብዓታን ብፀጉሪ ርእሳን እግሩ ከም ዝደረዘቶሞ እግዚአብሔር ከም ዝፈወሳ ጎይታ ኣብቲ እንዳ ፈሪሳዊ ኣብ እንዳ ስምዖን እዩ ከም ኢልዋ እንታይ ኣሚሎም እቶም ህዝብሲ የሓምይዋ እዮም ነይሮም እዚ ሰብኣይ ጻድቕ እንተዝኸውንሲ ነዛ እግሩ ትንክፎ ዘላሲ ሓጥእ ሰበይቲ ምዃና ዝፈለጠ ነይሩ ጎይታ ግን እንታይ ኢልዎም እቲ ብዙሕ ዝተሓደገሉ ብዙሕ የፍቅር ኢልዎ እግዚአብሔር ይመስገን ህዝቢ እግዚአብሔር ሎሚ ኣነ ንስኻትኩም ኣብ ህይወትና ብዙሕ ነገር ተሓዲግልና ክኸውን ይኽእል እዩ ብዙሕ ሕማማት ፈዊሱና ክኸውን እግዚአብሔር እንተኾነ ግን ንዕኡ ክንስዕቦን ከነፍቅሮን ከነገልግሎን ክንእዘዞን ይግባእ እዛ ደዚኣ ክሳብ ሞት ክሳብ መቃብር ኣፍቂራቶ ንጎይታ ማለት እዩ ስለተፈወሰት ምክንያቱ ናብ እምነት ከምፃ ክኢሉ ምፍዋሳ ንብዙሓት ከዓኒ ምክንያት ድሕነት ከም ዝኾነ ይነግረና ቃል እግዚአብሔር ኣብ ማርቆስ 16:9 ከምኡውን ሉቃስ 8:21 የቅሬታ 8 ካብ 2-3 እታ
ኣብ ማርቆስ ዘላ ጥቕሲ ማርቆስ 16 ጥቕሲ ትሽዓተ ዘላ ክንብባ ደስ ይብለኒ ከምዚ ካብለና ቃል እግዚአብሔር ማርቆስ 16 ፍቅዲ ትሽዓተ በታ ቀዳመይቲ መዓልቲ ሰሙን ንግሆ ምስተንስአ ነታ 7 ኣጋንንቲ ዘውፅኣላ ማርያም በዓልቲ መግደላ ቅድም ተረኣያ ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም ንሳቶም ከዓ ንሱ ህያው ምዃኑ ንዓኣውን ከም እትረኣያ ምስ ሰምዑ ኣይኣመኑን ናይ ብሓቂ ክሳብ እቶም ምስኡ ዝበልዑን ምስኡ ተኣምራት ዝረኣዩን ኣልዓዛር ክትንስእ በእዳዎም ዝፈትሑ ሃዋርያት እኳ ከኣምኑ ዘይተኸኣለ ክብሪ ዝተዋሃባ ኣደያ ማለት እዩ ስለዚ ሕማም ናብ እምነትን ናብ ጎይታናን ናብ ክርስቶስ ምፍቃርን ከብፅሓና ከም ዝኽእል ክንርዳእ ኣለና ኩሉ ግዜ ሕማም ክመፃና ከሎ ንዓና ንክብርን ንዓና ናብ ኣምላኽ መቅረብን ክንጥቀመሉ ከም ዝግባአና ቃል እግዚአብሔር ይነግረና ማለት እዩ ስለዚ ካልእ እውን ኣብ ዮሃንስ ወንጌል ዮሃንስ ምዕራፍ 9 ድሕሪና ታሪክ ናይቲ ብዓይነ ሱር ዝተወልደ ሰብኣይ ክምስክር ከሎ ንርኢ ከመስግን ከሎ ንርኢ እኳ ደኣ ነቶም ሓተቱ ዝነበሩ ፈሪሳውያን ክንደይ ግዜ ነጊረኩም ሲ ንስኻትኩም እንዶ ደቂ መዛሙርቱ ክትኮኑ ትደልዩ ኣለኹም ኢሉ ክምልሰሎም ከሎ ንርኢ ማለት እዩ ስለዚ እቲ ናይ ፈውሲ እቲ ናይ ምሕረት ኣምላኽ ንሰባት ብከምዚ ገይሩ ከምዚ ምሕርን ንሰባት ከምዚ ገይሩ ክብሪ ከምዚ ህብን ክንርእን ከነስተውዕልን ይግባእ ህዝቢ እግዚአብሔር ብሓቂ ኣብዛ ምድሪ እዚኣ ክንህሉ ከለና ብዙሕ ፀገማትን ብዙሕ ሽግርን ብዙሕ ሕማምን ብዙሕ ጭንቀትን ብዙሕ ካልእን ክመፅእ ይኽእል እዩ ብኩሉ መዳያት ብሓዳር ክመፅእ ይኽእል ብውላድ ክመፅእ ይኽእል ብሃገር ክመፅእ ይኽእል ብኣገልግሎት ክመፅእ ይኽእል ግን ናይ ብሓቂ እቲ ኩሉ ነገራት ንክብሪ እግዚአብሔር ክንገብሮ ጎይታናን መድሓኒና ኢየሱስ ክርስቶስ ይደግፈና ኣዝያ ትገርመኒ ነገር ሲ ኣብ ሉቃስ 17 ዘሎቶም 10 ለምፀማት ምስ ነፅሁ ሲ ናይ ብሓቂ እዩ ዘገርም ናይ ሰብ ነገር እቶም ኣመንቲ ደቂ ኣብርሃም ኢና ባህልቲ ዘይኮኑ ሲ እቲ ሳምራዊ በይኑ ንጎይታ ከመስግኖ ከሎ ንርኢ ኣብ ሉቃስ 17 ፍቅዲ 17 ከምኡ ዝብለና ናይ ብሓቂ ነፍሲ ወከፍና እውን በዚ ተገበረልና በቲ ተዋሃበና ፈውሲ ምስ ረኸብና ዝያዳ ናብ እግዚአብሔር ጎይታ ክንቀርብ ከም ዝግባእ ቃል እግዚአብሔር ይምህረና ስለዚ ኢየሱስ ግና ዝነፅሁስ 10 ደው ኣይኮኑን እቶም 9 ደኣ ኣበይ ኣለዉ በጀካ እዚ ካልእ ዝዓልየቱስ ንኣምላኽ ክብሪ ክህብ እተመልሰ የርቧን ናይ ብሓቂ ብዙሓት ተፈዊሶም ንኣምላኽ ዘይቀረብዎን ዘይሰዓብዎን ኣለዉ ማለት እዩ ካብዚ ይሰውረና እግዚአብሔር ሰናይ ፍቃዱ ኮይኑ ግን ንሕና ካብቶም ዝተፈወስና ካብ ሕማምና ሞኒ ንዑ ንስዕብ ሰባት ክንከውን ጎይታ ይደግፍ ካልእ ኣብ ማርቆስ 10 እንትዳርኢና እቲ ሜዎስ ዓይኑ ዝዓወረ ሰብኣይ ምስ ተፈወሰ ከም ዝሰዓቦ ቃል ኣምላኽ ይነግረና ኣብ ማርቆስ 10:46-52 ስለዚ ሕማም ክመፅእ ከሎ ክንጭነቐሉ የብልናን እኳ ደኣ ናብ ኣምላኽ ቀሪብና ክንስሓሉን ናብኡ ክንስዕቦን ይግባእ እቲ ሻድሻይ ነብስናን ንክንፍትሽን ሞት ከም ዘሎ ንክንፈልጥ ይረዳእና ሕማም ማለት እዩ ሕማም ብውልቂ ኮነ ብሃገር እግዚአብሔር ከምፅኦ ከሎ ዕላማታት ኣለዎ ዕላማታት እንታይ ምዃኑ ግን ኩላትና ክንፈልጦሞ ክንነብረሉ ይግባአና ንጉስ ሕዝቅያስ ሕማም ተዋሂብዎ ከም ዝነበረ ኣብ ካልኣይ ነገስት ይነግረና
ክጽሉ ከሎ ኣነ ብልብን ብፍቅርን ንዓኻ ብምእማንን ኣብ ቅድሚኻ ብንጽህና ተመላሊሰ እንደ እግዚኣብሔር ኢሉ ምስሎሞኖ ኣዝዩ ናብ ቅዱስና ዝያዳ ከም ዝቐረበ ቃል እግዚኣብሔር ይነግረና ኣብ ካልኣይ ነገስት እንተራናዮ እቲ ጥቕሲ ደስ ይብለኒ ካልኣይ ነገስት ምዕራፍ 20 ፍቕዲ 1 በቲ ግዜ እቲ ሕዝቅያስ ንሞት ሓመመ ነቢ ኢሳያስ ወዲ ኣሞጽ ድማ ናብኡ መጺኡ በሎ እግዚአብሔር ከምዚ ይብላ ኣሎ ንስኻ ትመውት እምበር ኣይተሓውን ኢኻ እሞ ቤትካ ኣስተናብር ብጣዕሚ ዘገርም ተላቦ ንብረትካ ንመን ከም ዝግብኦ ተዛረብ ምስ በሎ ሕዝቅያስ ንጉስ ከም ዝተሸገረን ከም ዝተጨነቀን ኣይ ነግረና ቃል እግዚአብሔር እኳ ዳ ዝያዳ ናብ ጸሎት ቀጽልና ተንቢብናዮ ሽዑ ገጹ ናብ መንደቅ መሊሱ ኦ እግዚአብሔር እልምነካ ኣለኹ ኣብ ቅድሜኻ ብሓቅን ብፍጹም ልብን ከም እተመላለስኩ ኣብ ቅድሜኻ ከዓ ጽቡቕ ከም ዝገበርኩ ዘክር ኢሉ ናብ እግዚአብሔር ጸለየ ሕዝቅያስ ብርቱዕ ብኽያት እውን በኸየ ስለዚ ሕማሙ ንጉስ ሕዝቅያስ እምበኣረይ ዝያዳ ናብ እግዚአብሔር ምቕራብን ዝያዳ ናብ ጸሎትን ከም ዘቕርቦ ኢና ንርኢ ማለት እዩ ስለዚ ሓደ ግዜ ሕማም ክመጽእ ከሎ ወይ እግዚአብሔር ዝኾነ ዓይነት ቅጣት ከምጽእ ከሎ ስጋውያን ስለ ዝኾንና ነንጸርጽር ንኸውን እንታይ ጸገም ኣሎ ንኸውን እንታይ ኮንተ ረጊመ ኣይኮነን ግን ህዝቢ እግዚአብሔር ሕማም ዘምጽኣልና ነብስና ክንፈቅድ ምዃኑ ኣጸቢቕና ከነስተብህል ይግባአና እዚ ንጉስ ዝምበኣረይ ብሓቂ ባዕሉ ይመስኪሩ ኣብ ቅድሚ እግዚአብሔር ብሓቅን ብፍጹም ልብን ከም እተመላለስ እግዚአብሔር ንስኻ ትፈልጠኒ ኢኻ ኢሉ ከም ቦና ዳዊት ስለዚ ሕሱም ኮይኑ ዘይኮነ ሕማም መጺዎ እግዚአብሔር ፍቃዱ ስለ ዝኾነ ጥራይ እዩ ኮነ ከዓ ቀጺልና ኣብ ጥቕሲ 4 ተንቢብና ኮነ ከዓ ኢሳያስ ገና ናብ ማእኸል እታ ከተማ ከይወፀ ከሎ ከምዚ ዝብል ቃል እግዚአብሔር መጽ ክንደይ ሰናይ እዩ ጸሎት ሰሚዕዎ እግዚአብሔር ነቢ ኢሳያስ ነጊሩ ኪድ ንገሮ ኢልዎ ማለት እዩ እንታይ ኢልዎ ተመለስሞ ንሕዝቅያስ ነቲ መስፍን ህዝበይ ነቲ ንጉስ ህዝበይ በሎ እግዚአብሔር አምላኽ አቡኻ ዳዊት ከምዚ ይብል ኣሎ ጸሎትካ ተሰሚዑ ንብዓትካ ርኤ እነኹ ከሕወየካ እየ በታሳሰይቲ መዓልቲ ናብ ቤት እግዚአብሔር ክትድይብ ኢኻ ኣብ ልዕሊ ዕድሚኡን 15 ዓመት ወሲኸልካ ኣለኹ ከምዚ እንዳበለ ቃል እግዚአብሔር ይምሕረና እግዚአብሔር ህዝቢ እግዚአብሔር ስለዚ እምበር ናይ ብሓቂ ነብስና ንኽንፈቅድ ሞት ከም ሕማም ከም ዝመጽእ ሞት ከም ዘሎ ክንፈልጥ ብዛዕባ ሰማያዊ ነገር ክንሓስብን ደገፍ ካብ እግዚአብሔር ንረግብ ሐዋርያ ቅዱስ ጳውሎስ እንድሕር ርኢናዮ ኣብ ገላትያ 4:15 ቅዱስ ጳውሎስ ሓሚሙ ከም ዝነበረ ንሕማሙ ከዓኒ ጸይሮሞ ይኸዱ ከም ዝነበሩ ዓይኑ ሓይሙ ከም ዝነበረ ቃል እግዚአብሔር ይነግረና ንስኻትኩም ሲኢልዎም ዓይንኩም ከይተረፈ ክትህቡን እኳ ድልዋት ዝነበርኩም እንዲኹም ሕጂ ደኣ ንምንታይ ከም ዝኾንኩም እንዳበለ ክምዕዶም ከሎ ንሰብ ገላትያ ይነግረና እንታይ ይብለና ከም መልአኽ ኣምላኽ ከም ክርስቶስ ጌርኩም ተቐበልኩም እምበር ነቲ ኣብ ስጋይ ንፈተና ዝኾነኩም ዝነበረ እኳ ኣይናዕኩምዎን ኣይተጸየፍኩምዎን እንዳበለ ይምህረናን ይምዕደናን ሓሚሙ ቅዱስ ሐዋርያ ጳውሎስ እምበር ሕሩይ ኣቕሓ ናይ እግዚአብሔር ጎይታ ዝመስከረሉ ጽሩይ ኣቕሓ ሕሩይ ኣቕሓ ማለት ኣብ ቤትና ግሩም ግራይ ነቐምጦ ኣብ ዝበለጸ ቦታ ነቐምጦ ክንሪኦ ከዓ ደስ ይብለና ማለት እዩ ሕሩይ ኣቕሓ ስለ ዝኾነ ተኸናኺና ከዓ ንሕዞ እግዚአብሔር እምበር ንቅዱስ ጳውሎስ ናተይ ሕሩይ ኣቕሓ ዝበሎ ሓሚሙ ከም ዝነበረ ስለዚ ሕማም ኣብ ቅዱሳን ይኹን ኣብ ሓጣን ሰባት ይመጽእ ምዃኑ ክንፈልጥ
እቶም ቅዱሳን ክቅበልዎ ይኽእሉ ኾኑ እቶም ሓጥኣን ወይ ከዓ ናብ ኣምላኽ ዘይቀረብና ሰባት ግን ብኻልእ ክንጥሙቶ ይግባአናን ናብ ኣምላኽ ዘቕርብ ስለ ዝኾነ እቲ ሻውዓይ እግዚአብሔር ግብሩን ሓይሉን ተገሊጹ ንብዙሓት ናብ እምነት ንምምጻእ ይጠቕመና ሕማም ለዚ ኣዝዩ ብዙሕ ጥቕምታት እዩ ዘለዎ ናይ አልዓዛር ታሪክ ኣንቢብና ክንምሃር ንኽእል ብዙሓት አይሁድ ብምኽንያት አልዓዛር ብክርስቶስ ይኣምኑ ከም ዝነበሩ ቃል እግዚአብሔር ይነግረና ይምህረናን ይምዕደናን ኣብ ወንጌል ዮሐንስ ምዕራፍ 12 ካብ ፍቕዲ 10 ክሳብ ፍቕዲ 11 እንድሕር ርኢናዮ ብናይ ሕማምን ብናይ ትንሣኤ አልዓዛርን ብዙሓት ካብ አይሁድ ይኣምኑ ነበሩ እዩ ዝብለና ቃል እግዚአብሔር እቲ ተቐስኸኖም ብወደስ ይብለኒ ከምዚ ኸ ይብለና ዮሐንስ ወንጌል 12 ፍቕዲ 9 ፍቕዲ 11 ይቕሬታ ብዙሓት አይሁድ ብምኽንያት አልዓዛር እናኸዱ ብኢየሱስ ይኣምኑ ነበሩ እሞ ሊቃውንቲ ካህናት ንአልዓዛር ድማ ቀትልዎ ተማኸሩ ስለዚ ናይ ብሓቂ ህዝቢ እግዚአብሔር ሕማም ማለት ብዙሕ ነገር ክምህረናን ብዙሕ ነገር ጥቕሚ ክህበናን ዝኽእል ነገር እዩ ስለዚ እቲ ሻውዓይ ንኸምዚ ይመስል ዝሓመመ ሰብ ክፍወስ ከሎ ዝሓመመ ሰብ ክመሓር ከሎ ዝሓመመ ሰብ ተፈዊስካ ኢኻ ተማሒርካ ኢኻ ምስ በሎ እግዚአብሔር ምኽንያት ናይ ድሕነት ይኾኖም ከም ዝነበረ ኢና ነንብብ ሉቃስ 16 ፍቕዲ 20 ዘለውን ከምኡ ዝብለና ማለት እዩ ኣብ ፍቕዲ 19:20 ቀይሕ ክዳንን ክቡር በፍታን ዝኽደን ኩሉ መዓልትኻ እናጌፀ ዝሕጎስ ሃብታም ሰብኣይ ነበረ አልዓዛር ዝስሙ ድኻውን ብቁስሊ ተወሪሱ ኣብ ሕቑፊ ደጊኡ ወዲቑ ነበረ ቤተክርስቲያን ከም ትምህረና ወንጌል ከም ዝብለና እዚ ሃብታም ሰብኣይ እዚ ግዲ ዘይነበሮ ነቲ ድኻ አልዓዛር ዘይድንግፅ ብዛዕባ ሕማሙ ዘይግደስ ዝነበረ ኣብ ሲኦል ኮይኑ ግን ንሞት ተፈሪድዎ ግን ብዛዕባ የሕዋቱ ይሓስብ ከም ዝነበረ ይነግረና ማለት እዩ ስለዚ ንብዙሓት ናብ እምነት ንምምፃእ እውን ይጠቕመና ምዃኑ ኣብኡ ኣስፊሑ ገሊፅልና ኣሎ ቃል እግዚአብሔር ሕራይ እቲ ሻሙናይ እንሪኦ ኣብ ኣምላኽ ዘሎ ትውክልቲ ንክንርዳእ እውን ሕማም ይመፅእ ኣብ ኣምላኽ ዘሎና ትውክልቲ ንክንርዳእ ሕማም ይመፅእ ሓደ ግዜ ኣብ ፅቡቕ ጥዕና እንተዳሃሊና እግዚአብሔር ዘይንዝክሮ ግዜ ዝሓለፈ ብዙሕ ክኸውን ይኽእል እዩ ብዙሓት ሰባት ግን ኣመንቲ እንዳተባሃሉ ቤተክርስቲያን እንዳተመላለሱ ከምቲ እግዚአብሔር ዝደልዮ ብዘይ ምንባሮም ሓደ መዓልቲ እግዚአብሔር ሕማም ምስ ምፅኣሎም ናብ ንስሓን ናብ ቁርባንን ናብ እግዚአብሔርን ዝመፁ ሰባት እውን ብዙሓት ኢና ንርኢ ከም ካህናት ኩላትና ንሪኦን ንሰምዖን እዩ ስለዚ ናይ ብሓቂ ከነስተብል ይግባአና ኣብ ፅቡቕ ጥዕና ዘሎ ሰብ በቲ ድኹም ኣተሓሳስቡ ሞት ከም ዘሎ ይርስዕ ሕማም ምስ ኣጋጠመ ግን ማዕረ ክንደይ ድኹማት ከም ዝኾንና ንፈልጥ እሞ ብሕማም ምኽንያት ናብ ኣምላኽ ንቐርብ ኣቦና ዳዊት ኢልዎ ዘሎ ቃል እግዚአብሔር እንተዳ ኣንቢብናዮ ኣብ 39 መዝሙር ዳዊት ፍቕዲ 4 39 ፍቕዲ 4 ወእግዚአብሔር ከመይ ዝበልኩ ሓላፊ ምዃነይ ምእንቲ ክፈልጥ መወዳእታይን ልክዕ መዓልትታተይን ክንደይ ምዃነን ኣዘክረኒ እንዳበለ ንእግዚአብሔር ክልምኖ ኣብ ሕማም ዝነበረሉ ግዜ ንኣምላኽ ክፅውዖ ከሎ
ቃል እግዚአብሔር ይነግረና ሕማም ሕልፍኝ ምዃናን ዝግዚአብሔር ክነብዝ ረድአና ነገር እዩ አቦና ዳዊት ዘረብ ዘሎ ማለት እዩ ስለዚ ኣብ ጽቡቕ ጥዕናን ኣብ ጽቡቕ ቦታን እንዳነበርካ ንኣምላኽ ምርሳዕ ዓቢ ድኽመትን ጸገምን ምዃኑ ህዝቢ እግዚአብሔር ክንርዳእን ከነስተብህልን ይግባአና ደጊሙ አቦና ዳዊት ክምህረና ከሎ እንታይ ይብለና ኣብ መዝሙር ዳዊት ምዕራፍ 103 ካብ ፍቕዲ 14 ግሩም ዝኾነ ቃል እግዚአብሔር ኩላትና ክንመሃረሉን ክንነብረሉን እንኽእል ቃል እግዚአብሔር ተዋሂብና ኣሎ ኣብኡ ከይድና ክንርኢ ንኽእል ማለት እዩ ስለዚ ካልእ ተስፋና ኣብኡ ክኸውን ይደልየና ተስፋና ኣበይ ኣመን ኣብ እግዚአብሔር ክኸውን ሕማም ይረድአና ስለዚ እግዚአብሔር ኣምላኽ ንኸምዚ ዓይነት ንኸምዚ ነገር ንዓና ንጠቕምና ዳ እምበር ንሕና ንድኽመትና ዝመፅእ ኣይኮነን ሕማም ብኸምኡ ክንርድኦ እግዚአብሔር ምስትውዓል ክህበልና ናቱ ቅዱስ ፍቃዱ ይኾነልና ፍጥረትና ይፈልጥ እዩ እሞ ሓመል ምዃንና ይዝክር እዩ ብለና ቃል እግዚአብሔር ስለዚ ንሕና እንታይ ምዃንና ክንፈልጥ ኣብ ግዜ ሕማም ብዙሕ ነገር ናብ ኣምላኽ እንቐርበሉ ተስፋ ክህበና ይኽእል እዩ እግዚአብሔር እሞ እግዚአብሔር ተመስገነ ይኹን ሓደ ግዜ ሓደ ነገራት ወይ ከዓ ሓደ ኣብነት ክንጠቅስ ንኽእል ኣብ ኣምላኽ ተስፎም ኣብ ኣምላኽ ዝገበሩ ሰባት እንተዳርኢና ሕዝቅያስ ንጉስ ይሁዳ ክንርኢ ንኽእል ኣብ ካልኣይ ነገስት ከመይ ኢሉ ናብ እግዚአብሔር ከም ዝቐረበ ምስ ሓመመ ዝያዳ ካብቲ ዝነበሮ ናብ ኣምላኽ ከም ዝቐረበ እግዚአብሔር ከም ዝባረኾ ንርኢ ኣቦና ኢዮብ እውን ከምኡ ከምዚ ጻሒፍና ዘሎ ብዚ ሰሌዳ ንርኢ እታ ሳምራዊት ሰበይቲ እውን ብኸምኡ ሕማማ ፈዊሱ ሓጢኣታ ምስ ፈወሳ ምኽንያት ናይ ድሕነት ንህዝቢ ሰማርያ ከም ዝኾነት ስለዚ ሕማም መከራ ስደት ዕርቃን ጥሜት ወዘተ ምዘጋጥመና ትውክልትና ኣምላኽ ጌርና እንተዘይዓቢና ክሳራ ህዝቢ እግዚአብሔር ናይ ብሓቂ ሕማም ምስ መፀ ዝያዳ ናብ ኣምላኽ ክንቀርበሉን ክንጥቀመሉን ይግባአና ትውክልትና ኣብ ኣምላኽ ምንባሩን ዘይምንባሩን ክንፈልጥ ኣገዳሲ እዩ ሓደ ግዜ ፀገማት ድዩ ሽክር ሕማም ዲ ምስ መፀ ነፍስና ክንፍትሽ ይግባአና ነፍስና ክንፍትሽ ይግባአና ነጉረምርም እንተሊና ንባዕሉ ምጉርምራም ሓጢኣትን እግዚአብሔር ኣዝዩ ዝፀልኦ ነገር እዩ ስለዚ ትውክልትና ኣብ ኣምላኽ ኣሎ ድዩ የሎን ኢልና ንነፍስና ክንፈልጣን ክንፍትሻን ተደኣ ኮይንና ከነጉረምርም የብልናን እቶም ሕማም ሰጊሮም እግዚአብሔር ምሕረት ዝገበረሎሞ ብዙሕ ፈውስ ተፈወሱ ብዙሕ በረኸት ተባረኹ ከዓኒ ክንርኢ ንኽእል ኣቦና ኢዮብ ኣብ ምዕራፍ 1 ፍቕዲ 20 ክሳብ 22 ዘሎ ከምዚ ኢሉ ቃል እግዚአብሔር ይነግረና ሽዑ ኢዮብ ተንስኡ ክዳኑ ቀደደ ርእሱ እውን ላፀየ እሞ ጥራይ ካብ ከርሲ ወላዲተይ ዝወፃእኩ ጥራይ ከዓ ናብኣ ክምለስ እግዚአብሔር ሃበ እግዚአብሔር ድማ ወሰደ ስም እግዚአብሔር ይባረኽ ኢሉ ናብ ምድሪ ተደፍአ ስለዚ ክሳዕ ከምዚ ዓይነት ህይወት ከንሐልፍ ህዝቢ እግዚአብሔር እቲ ዝብሎ ዘለኹ ትፈልጥዎ ትኾኑ ትኽእሉ ኢኹም ግን ንትግብሮ ለና ዲ ንረብሓሉ ለና ዲ ትሕቶ ንረብሓሉ ክንህሉ እግዚአብሔር ቅዱስ ፍቃዱ ይኹነልና ስለዚ ትውክልትና ኣብ ኣምላኽ ምንባሩን ዘይምንባሩን ነፍስና ብምፍታሽን ብምምርማርን ክንፈልጣ ንኽእል ኣብ ምግሩራም እንተሊና ትውክልትና ኣብ እግዚአብሔር የለን ማለት እዩ ምግሩራም እንተዳ መሊኽና ግን ትውክልትና ኣብ ኣምላኽ ኣሎ ብዛዕባ ክብደትን ውፅኢቱን ኣይንጭነቕን ኣብ መዝሙር ዳዊት ከምኡ ተፃሒፍልና ኣሎ 43 ፍቕዲ 5 ማለት እዩ ስለዚ ህዝቢ እግዚአብሔር ብሓቂ ሕማም ማለት ፈውሲ ከም ዘለዎ በረኸት ከም ዘለዎ ክንርዳእ ይግባእ ሕማም ኣብ ሕማም ግዜ ኣመስገንቲ ክንከውን ክመፅእ ክእል እዩ ሕማም
ኣመስገንቲ ምን ትንከውን ይመጽእ ጥዕና ካብ ኣምላኽ ዝወሃበና ህያ ምስኣናዮ ኢና ንፈልጦ ብዝያዳ ከዓ እቲ ሓሚሙ ዝተፈወሰ ህይወት ወይ ከዓ ዝተፈወሰት ሰብ ይፈልጦ ማለት እዩ ከምዚ ኣቦታት እንታይ ይብሉሲ ኣብ ከብዲ ጥሙይሲ ኣብ ከብዲ ጽጉብሲ ጥሙይ የለን ከም ዝበሃል ናይ በሓቂ ሕማም ኣመስገንቲ ምን ትንከውን ይመጽእ ዝያዳ ከዓኒ ምስ ሓምና ንፈልጦ ኣቦና ዳዊት እንታይ ኢሉሲ እቲ ኩሉ ነፍሰይ እቲ ኩሉ ሰናይ ነገር ዝገበረልኪ ኣይትረስዒ ንነፍሱ የዘኻኽራን ይነግራን ከም ዝነበረ ኣቦና ዳዊት ይነግረና ማለት እዩ ብሓቂ ህዝቢ እግዚአብሔር እቲ ሕማም ክመጽእ ከሎ ከምዞም ቅዱሳት ኣቦታት ኮይና ክንሓልፎ ጎይታ እግዚአብሔር ደገፋ ይፈለየና እዛ ኣቦና ዳዊት ዝበላ ጥቕስ ከነንብባ ደስ ትብለኒ ካብ ፍቕዲ 1 ክሳብ ፍቕዲ 5 ከምዚ ይብለና ነፍሰይ ንእግዚአብሔር ባርኺ ኣብ ውሽጠይ ዘሎ ኩሉ እውን ቅዱስ ስሙ ይባረኽ ጥቕሲ 2 ነፍሰይ ንእግዚአብሔር ባርኺ ነቲ እተገብረልኪ ሰናይ ነገር ኩሉ ከዓ ኣይትረስዒ ንሱ ንኩሉ ኣበሳኺ ዝሓድገልኪ ንኩሉ ሕማምኪ ዝፍውስ ንህይወትኪ ካብ ጥፍኣት ዝብጀዋ ብሳህልን ምሕረትን ዝኽልለኪ ንድልየትኪ ብጽቡቕ ነገር ዘጽግብ እዩ እሞ ንእስነትኪ እውን ከም ንስሪ ትሕደስ ይብለና ስለዚ እምበኣር ኣመስገንቲ ክንከውን እግዚአብሔር ብሕማም ገይሩ ክበጽሓና ይኽእል እዩ ኣቦና ሐዋርያ ቅዱስ ጳውሎስ እንታይ ይብልሲ እንተነበርና ንጎይታ ኢና እንተሞትና እውን ንጎይታ ኢትና ስለዚ ቅዱስ ጳውሎስ ምድራዊ ነገር ጥራይ ዘይኮነ ነታ ሰማያዊት ነገር እውን ሃረር ኢሉ ይጽበያ ከም ዝነበረ ምኻደይሲ እመረጽኩ ነይረ ግን ንዓኻትኩም ከዓ ምጥቐምኩም እንዳበለ ይዛረበና ነይሩ ቃሉ እሞ ናይ ብሓቂ ኣቦታተይ ይሕዋተይ ኣሓተይ ኩልኹም እግዚአብሔር ብብዝሒ ሓጢኣትናን ሕማምናን ንስፈወሰ ብዙሕ ከነፍቅርን ክንስዕቦን እዩ ዝግባአና እታ ማርያም መግደላዊት ወይ ከዓ እታ 7 ኣጋንንቲ ዝነበርዋ እሞ እግዚአብሔር ዝፈወሳ ኣብ ሉቃስ 7:47 ተጻሒፍልና ኣሎ ክሳብ ሞት ከም ዘፍቀረቶ ክሳብ ጎይታ ከዓ ናብ ዝለዓለ ክብሪ ከም ዘዕበያ ብስራት ናይ ትንሳኤ ከም ዘበሰረት እዩ ቃል እግዚአብሔር ዝነግረና ኣብ ዮሐንስ ወንጌል ተጻሒፍልና ኣሎ እሞ ናይ ብሓቂ ኣመስገንቲ ምእንቲ ክንከውን እዩ ዝመጻና ዳ እምበር እግዚአብሔር ንዓና ንሕና ክንሽገርን ንሕና ክንደክምን ኣይኮነን ዝህበና እሞ ብኸምዚ ክንሪኦ ቃል እግዚአብሔር ይነግረና ስለዚ ብዙሕ ስለ ዘፍቀረት ንዓኣ ብዙሕ ሓጢኣት ተሓዲግላ እብለካ ኣለኹ እቲ ሒደት ዝሕደገሉ እቲ ሒደት ዝሕደገሉ ከዓ ሒደት እዩ ዘፍቅር እግዚአብሔር ንዓይን ንዓኹምን ብዙሕ ነገር ጸብጺብናዮ ክንቆጽሮ ዘይንኽእል ዝገበረልና ክንደይ ሰናይ ነገር ኣሎ ህዝቢ እግዚአብሔር ኣብዛ እንነብራ ምዕራባዊ ዓለም ከመይ ሓንቂዕና ንነብር ኣለና ከመይ በሊዕና ሰይትና ንነብር ኣለና ከመይ ኣብ ጽቡቓት ንድቅስ ኣለና ከነመስግን ካበይ ናበይ ኣምጺእና ኣሎ ኣበይ ነርና ኣብ ክንደይ ኣጻምእን ጥምየትን ከም ዝነበርና ኣብ ክንደይ ሕማምን ጸገምን ከም ዝነበርና ስለዚ ንእግዚአብሔር ከነመስግኖን ክንዝክሮን እዩ ዝግባእ ኣምላኽ ይደግፈና ስለዚ ንኣምላኽናን ንኩሉ ህዝቢ ከነፍቅርን ከነመስግንን ጎይታ ርዳኣና እግዚአብሔር ዝነውሐ ግዜ ጥዕና ሂቡ ዝሓፀረ ግዜ ሕማም ምስ ዝወርደና ኣመስገንቲ ክንከውን እዩ ዝግባአና ምክንያቱ ዝነውሐ ግዜ እግዚአብሔር ጥዕና ሂብና እግዚአብሔር ኩላና ዋላ ብምድርና እንድሕር ርኢናዮ ካብቲ ሕማም ዝመፅን ብጥዕና ዝነበርናዮ ዘበንን ኣዝዩ ክማጠን ኣይክእልኒ እቲ ብጥዕና ዝነበርናዮ ዘበን ኣዝዩ ብዙሕ ከም ዝኾነ እዩ ቃል እግዚአብሔር ዝነግረና እሞ ናይ ብሓቂ እቲ እግዚአብሔር ፍቃዱ ኮይኑ ምስ መፀና እቲ ሕማም
بخمسة عينت كنبرلو እግዚአብሔር ይደግፈና እቲ ታሻዓይ ሕማም ንገበርት ሰናይ ንጽድቆም ከዓ ምክንያት ይኸውን ሕማም ንገበርት ሰናይ ሰናይ ክገብር ዝደሊ ክርስቲያን ዓስቢ የውህብ ቃል እግዚአብሔር ኮም ይዝብለና ዘሎ ቃል እግዚአብሔር ኣብ ማቴዎስ 25 እንተዳሪኢና ካብ ፍቅዲ 31 ክሳብ 46 እንታይ ዝብለና ቃል እግዚአብሔር بحقي اتي ندخا زغبره نزحممه زبصحه نستاثر زدنگصه نزعرقه زلبسه اندبل زرزيرنا الله خنن بودس بلني امو اتدس دبل سناي قالو እግዚአብሔር እንታይ ዝብለና እዚ ዝገበረስ ንዓይ ከም ዝገበረ እዩ ግናኸ ወድሰብ ብኽብሩ ምስመፀ ኩሎም መላእክቱን مسؤ شعو أب زفانو كبرو يقمتو كلهم أحزاب دما أب كرميو يكبو نسخة قواسا نباقي كاب آتال كم زفلين كاب نحاد حدوم يفل عليهم نتنا باقي أب يمانو نتنا آتال دما أب سقامو يقومن شعو تنقوس أب يمانو نزلو يبلوم أتوم ناي أب بوي بروخات معوم اتي كم مسرات عالم اتدالولكم منغستي ورسو منغست እግዚአብሔር نعنا خمس دالو ينغرنا الله እግዚአብሔር مسجن طمي نبركمو ابلعكمني صمئه استيخمني جيشه تقبلكمني عريقه خدنكمني حاميمه بصحكمني تاثيره مصاكمني شعو اتم صادقان يملسو غويتا معاس طميخار إناكا مو أبلعناكا ويس أميكا أستناكا معاسك غاشا خوينكا رئيناكا مو تقبلناكا وي عريقكا كدناكا معاسك حميمكا رئيناكا ويس تأثيركا بسحناكا يبلو اتنقوس كريستوس كا اتخابزومنا أشو أحواتي سناي دخونا قال ويتاي نعين نعاختم أحواتي لتصوى عنا اللي اتي خابزومنا اشو احواتي نحاده زغبركم لم نعاي كم زغبركم لم بحق بلكم الله إلو يملسلهم كم اندابله يغصنا نزيهم صادقان نابناي زلالم هيوت خود خلو حطان كا نابناي زلالم موت يخدو ስለዚህ ሕማም ዝሓመ መስብ ንኻልኦ ሰባት ንበረኸት መውሃብ ክኸውን ይኽእል ማለት እዩ أبدي أجن كنستفر الله زلنا حزب እግዚአብሔር نزو كله نزحمه بس إحنا نزعرق خدينا نزتمي أبلعنا مالت أخالي كونن مسؤو باكيجي ناي فقر سبات نكون يقبعنا بقال كروسوس كتصنع يقبعنا ስለዚህ እዚ ጌርና እዚ ምስ ንገብር ከኣኒ እግዚአብሔር ይህበና ዓስብና እሞ ናይ በሓቂ ሕማም ንገበርት ሰናይ ንጽድቆም ክኸውን ዝኸውን በረኸት የውህብ ማለት እዩ ንሕማምና እግዚአብሔር ንጠቕሚ ወገናትና ስለ ዝገብሮ ክንሕጎስ ንኣምላኽካ ከነመስግን ይግባአና በቲ ዝሓመመ ሰብ ምኽንያት ብንገብሮ ርህራሄን ብንገብሮ ድንጋጼን ብንገብሮ ርድኢትን ምርዳእን እግዚአብሔር ከም ዝምጉሰና ይነግረና ማለት እዩ ናይ መወዳእታን እታ መበል 10 ሕማም ንፍቅርን ንሓድነትን ይመጽእ ሕማም ብውልቁ ኾነ በሃገር ክመጽእ ከሎ እግዚአብሔር ዕላማ ኣለዎ ኢርስትና እምባረይ ሕማም ንፍቅርን ንሓድነትን ይመጽእ ገለገለ ሰባት እግዚአብሔር ስለ ፍቃዱ ዝኾነ ወይ ውን ፍታው ናይቶም ሰባት ስለ ዝኾነ እግዚአብሔር ስለ ዘይፈለጥዎ ኣብ ቂምታን ኣብ ባእስን ብዙ ግዜ ክጸንሑ እዮም ሕማም ሓይሙ ወሓውኻ ሓይማ ሓፍትኻ ሓሚሙ ዓርካ ምስ ተባሃለ ግን በዚ ምክንያት እውን ናብ ዕርቅን ናብ ጽድቅን ክንመጽእ ንኽእል ኢና ማለት እዩ ስለዚ ብምክንያት ሕማም ብኡ ጌርና ናብ ኣምላኽ ክንቀርብ ንኽእል ብምፍቃርናን
ሓድነት ብምግባርናን እግዚአብሔር ይሕጎስ ንሕና ከዓ ንባረኽ ኣብ ቀዳማይ ጢሞቴዎስ 1:16-17 ከምኡ ዝብለና ማለት እዩ ካልእ ሐዋርያ ቅዱስ ጳውሎስ ኣብ ዕብራውያን ገሊፅዎ ከም ደሎ መጀመርያ ቅዱስ ዝበሃል ኣብ ምድርና ክንደይ ሕማምን ክንደይ ስደትን ክንደይ ሽግርን ዝሓለፈ እሞ እግዚአብሔር ዝቀደሶ ቅዱስ ዝኾነ ሰብ ማለት እዩ ምድራዊ ሃብቲ ዘይብሉ ድኻ ማለት ኮይኑ ስለዚ ንቅዱሳን እንተዳ ረዲእና ነቶም ቅዱሳን ናይ እግዚአብሔር ዝሓመሙ ሰባት እንተዳ ሓጊዝና እግዚአብሔር ከም ዝረዳአና ቃሉ ከምዚ ይብለና ኣብ ዕብራውያን ምዕራፍ 6 ፍቅዲ 9-10 አቱም ፍቁራተይ አምላኽ ነቶም ቅዱሳን ዘገልገልክምዎምን እተገልግልዎምን ዘለኹምን ግብርኹም ንስሙውን ዝገበርክምዎ ፍቅርኹም ዝርስዕ ገፋዒ ኣይኮነን እሞ በኣኻትኩምሲ ከምዚ እኳ እንተተዛረብና ዝሓይሽን ንምድሓንን ብዝኸውን ንእመን ኣሎና እንዳበለ ቃል እግዚአብሔር ይምዕደና ማለት እዩ ስለዚ ሕማም ንቅዱሳን ንድኻታት ንዝሓመሙ ምርዳእ ብከምዚ ዓይነት በረኸት ሰማያዊ በረኸት ከም ዘውህበና ቅዱስ ጳውሎስ ይነግረና ለዝም በአለይ ቅዱስ ጳውሎስ ከም ዝምህረና እንተ ብህይወት እንተ ብሞት ክርስቶስ አባይ ክኸብር እዩ ይብለና እሞ ክርስቶስ ኣብ ሐዋርያ ቅዱስ ጳውሎስ ዝኸበረ አባይን አባኻትኩምን ክኸብር ናይ እግዚአብሔር አምላኽና ቅዱስ ፍቃዱ ይኹነልና ናይ መወዳእታ ጥቕሲ ኣንቢቤ ናባኻትኩም ክምለስ እየ ኣብ ፊልጵስዩስ 1:20 ቃል እግዚአብሔር ክምዕደና ከሎ ከምዚ እንዳበለ ይምዕደና ፊልጵስዩስ ምዕራፍ 1 ፍቅዲ 20-21 ንዓይ ህይወተይ ክርስቶስ እዩ ሙማት ውን ረብሓ እዩ እሞ ከምቲ ሃረርታይን ተስፋይን ብገለ ከይሓፍር ከምቲ ኩሉ ሳዕ ሕጂ ውን ብትብዓት ደኣ ብህይወት እንተኮይኑ ወይስ ብሞት ክርስቶስ ብስጋይ ክኸብር እዩ እግዚአብሔር ይመስገን ክርስቶስ ብመንፈስናን ኣብ ስጋናን ክኸብር ናቱ ሰናይ ፍቃድ ይኹነልና እተን ዝሓስክዎን ንስኹም ክካፈለን ዘዳለኽዎን እዚአን ይመስላ ይቕሬታ ምናልባት ኣብቲ ፅሑፍ ጌጋታት ካልእ ኩሉ ክእል እዩ በዓልና እንዳኣረምና ክንሪኦ ግን ይልምነኩም የቀኒየለይ ስለተዋሃበኒ ግዜ ክብሪ ንእግዚአብሔር ኣቦን ንእግዚአብሔር ወልድን ንእግዚአብሔር መንፈስ ቅዱስ ይኹን ሎምን ንወትሩ ግዜን ኣሜን የቀኒየለይ ኣበኮኑ ብምርጌታ ራይ ቃለ ህይወት የስማዓልና አቦና አበይ ቀሺ ዲበ ኩሉ ካብ ቅዱስ ቤተክርስቲያን ቅድስት ማርያም ኦክላን በቦና አበይ ቀሺ ዲበ ኩሉ ገይሩ ዝመሃረና ዘተባብዓና ተስፋ ዝሃበና ዝገሰጸና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሓዮ ከምኡውን አቦና አበይ ቀሺ ዲበ ኩሉ ቃለ ህይወት የስማዓልና ክቡራን ናይዚ ቅዱስ አገልግሎት ተሳተፍቲ ኣብ ቀረባን ኣብ ርሑቕን ኣብ ዘለኹም ምኾንኩም ትከታተሉ ዘለኹም እቲ መደብ ናይ መደብ ሕቶን መልሲ ርእይቶ ከምኡውን ተወሳኺ ሓሳባት ትህብሉ ግዜ እዩ ኣቦይ ቀሺ ድቤ ከምኡውን ኣቦይ ቀሺ ወልደ ትንሳኤ ኣቦይ ቀሺ ተንስፎም ካልኦት እውን ኣብ መስመር ርኢ ኣለኹ ስለዚ ዘለና ሕቶ ይኹን ሓሳባት ግዜ ክንጥቀመሉ ናይ ጉባኤ እዩ ናብ ጉባኤ የሰጋግሮ ኣለኹ
أبونا هيوتي كتحطو كما لغن ساعة أخيلو أبونا هيوتي هراي هيوت وانك تانا بقدامي حتى حسيبة نير أنا وين شعوب جزي أخيلو خستها قبر كوان أي حتى تكون محجي حتى دليقي كالدي ولاس نكالي سبا سامعنا لهم إشي سامعوا خلو حتى ديالا إشي أنا زلات النسي كل جزي أبانا خنتا يسرح دينا خن بالزلنا أبز حج زلنا يوسي أبز زلنا يوس كم يجرنا إنا نزي نصر حلو نخل كم يجرنا إنا خن تقاملو نخل بيخم تقولنا حج سابتا قصري 304 سلازي بزعبات عنا خوني بزعبة حمامنا زخوني خالو سقمتي قدمي موسادنا بسؤالات زقابي هير كندي كندلي يزقبعنا زقابي هير بوسينا كاب حخايمن مدهنيتاتن تغاي حويت مدلاي نلولاوي سلطان كله خالقتن ناي أملاخ مقحدن من عقل يوزخون حجزي أسقور تيات أبيكم كتبه لي دليل سلمت أبنا تيوين حدسي حجي أنا تردي إنه لا بقدامك تقول صوخ لهم سي المنا بحكي مخير كاسي بتصالوت نابز قابي هير ناب بوتات ولا بتي قبعة القدس جيركا تفتن جن حجي بزقوانا أنا بناتي فاميلاي حفتي سلتوانا فني إزي أخل على دليل زلهم تمرتخ أختهونا حجز كوم غيركا زي كون تخينو جن تحكمنا وين أملاقي يبونا نقول لها ناس نحنا كلت يبونا عيلنا تماهرنا ينقض حجي حجز حافتي حجي أمنا بنتكوستس لازنا برد فوسي أيوسدني لا بتعمل تشجرنا إنه ويدحن بس أملاق الله كبيدي نيرو أبناء توهدوين اللخوم واحد حدا حجز زي أس كمية يكون كتبره لنا تقولوا مع الناس إذا زبلوا زلوسي قدمنا بزجيه رواه كله أبتحكي بخمسين نعوين أخن لمنو نجمر تعبرها لهم يموتون لو حق الزوم كنبل يس جن زي كون تخينوسي ناب حكيم مخارسي نزجيه مدفع ديو كما أزياء وقت كتبره لي الراي أبونا أبيك الشديبة حتى نصرت كون تسفى قبل ردياتنا لا بمرجيت أوه صبوا قتيو كدمينا بتي حسب مهابناسي حانت دي تأسخن ببدسي بلاني أب سيراك معرف 30 شوم وانتن كافقد حدا كسافقد يشدش بيلهم ويه قال እግዚአብሔር كم زي بلنا مصحف سيراك 30 شوم وانتن حمامن فوسن يبل نحكيم እግዚአብሔር ስለዘዓደሎን ስለትንሱ ዘበርክቶ አገልግሎትን ከምቲ ዝግብኦ ጌርካ አኽብሮ ምሕዋይ ካብ እግዚአብሔር እዩ ዝመጽእ ሓኪም ግና ካብ ንጉስ ዓስቢ ይቕበል ንሓኪም ፍልጠቱ ከም ዝኸብር ይገብሮ ኣብ ቅድሚ ዓበይቲ ሰባት ከዓ ሕፉር እዩ تقصر بعته እግዚአብሔር ካብ ምድሪ ኣፋውስ ፈጠረ እቲ ፈላጥ ዝኾነ ሰብ ድማ ከይንዓቐ ኣብ ግብሪ የውዕሎ تقصر ሓሙሽተ ሓይሊ እግዚአብሔር ምንት ክግለጽ ብሓንቲ ኦም መሪር ማይ ከም ዝመቀረ ዝዝከር እዩ በቲ ዘደንቕ ተግባራቱ ምእንቲ ክኸብር ዝደቂ ሰባት ጥበብ ተዓደሎም እንዳበለ ንውሕ ኢሉ እቲ ቃላት ከይድኩም ረኣይዎ ኣብ سيراك معرف 38 نوح زباله يوم تان غزي خي وصلكم ططو كبير انتايو بيت كريستياننا نحكمنا تدغفو دانبر اي تنصغونيا ግን እንታይ ትምርቲ ተማሂርና ቃል እግዚአብሔር ዘና እንታዩ ሕማም መስመፀ ብዛዕባ ሕክምና ጥራይ ክንሓስብ ዘይኮነስ እግዚአብሔር ክፍውስ መጀመርያ ርድኢትን ሓሳብን እምነትን ክህልወና ኣለዎ እዚ ሒዝና ናብ ሓኪም ምስከድና
ናይ እግዚአብሔር ፍታዊ ይኸውን ክምሕርዲ ክወስድ እግዚአብሔር ማለት እዩ ስለዚ ቤተክርስቲያንና ንሕክምና በዚኣ እትርዶን እትፈልጦን ምክንያቱ ቀዳይ ከም ተምሃርናዮ እንታይ እዩ እታ ሰበይቲሲ ብዙሕ ገንዘባ ታ 12 ዓመት ደም ዝፈሰሰያ መስለኒ ተዳግመሉ ለይ ዳይ ኩሉ ገንዘባሲ ንሓኻይም ሂባ ገንዘባ ምስ ወደእሲ በቃ ደንጉያ ናብ አምላኽ መጽያ ምናልባት ብጸሎትን ብእምነትን ናብ አምላኽ ቅድም ተቀርብ ነራ 12 ዓመት ዝኣክል ናይ መሓመትን ነራ ስለዚ እንታይ ማለት እዩ ንሕክምናን ንሓኻይምን አየድልዩን ዮም ዝብል ትምህርቲ እምነትና ቤተክርስቲያንና የለን ግን እግዚአብሔር ምስ ቀደመ ብጸሎት አቀዲምካ ምስ ሓመምካ እውን ከም ተምሃርናዮ ብንስሓ ናብ አምላኽ ቀሪብካ ክንጽሊ ኮለናሲ ብዛዕባ ሕማምና ጥራይ ዘይኮነስ ብዛዕባ እቲ ሕክምና ሰውን ክንጽልን ክንሓስብን ይግባእ ዝብል ማለት እዩ ናብኻትኩም ኣቦታት ክትውስሉ ትኽእሉ ትኾንኩም ወስቶ ቃለ ህይወት ይስማዓልና ኣብ በቐሽ ወልደ ትንሳኤ ተወሳኺ ሓሳባት እንተሎ ኣብ ዘርእስትና ሚቲኹም ዘለኹም ኣብ በቐሽ ወልደ ትንሳኤ ሚት ኣለኹም ኣብ በቐሽ ወልደ ትንሳኤ اوكي أبغى شو اللي تساعد سمعون لهم؟ ميت قرم مالو. عن مرقتها صوم وسخولن ده. تكس قبر لهم مثلا ميت قرم مالو. اوكي حرايا بغشي ولدة تنسى أخساب زدالو أبيكش حرايا بغشي ولدة تنسى كيتو مالو نادحان ملي سوايو أبانا بيكش ليبه مجمريا تنكي وقال هيوت يسمع لنا بيتا كريستيان أنصار حكمنا ويدما أنصار تي بحقايم زوهابنا مدهاني أيقونتن جن رئيس حقايم حاكم رئيس مدحانيت دما مدحانيت كريستوس مخانو أقدمنا ننوسد مدحانيت ديو ننخدو حكمنا ديو نتزري أن حاكم ديجن أقدمنا لعلو كل مخانو بصلوت كنك ترحيو نأجزي أبيهر أبقى بينا أقميتنا وين أجزي أبيهر أبقى زعتينا فوسي كاب دكتوريو فوسي دما كابز لكدي زو حد راح انت دعوا خوينو جيجا جن نأجزي أبيهر بصلوت نزخدو زلخو أسلت اللي نتزري أني خدا زلخ حكيمين مسؤخون كرأيني نتتعززن مدهانيتون مدهانيت قبر اللي اللي كان دحرت الليخا أبتر إس حكيم سلطان أجزي أبيهر يخاطب زلخا أبتر إس مدهانيتون نمانيخا تسلطن زلخا نأجزي أبيهريخا تسلطن زلخا مو كم تاتبهلت أقدمنا أنصار مدهانيت أنصار حكمنا زي كونت بيتا كريستيان أقدمنا جن كنسأل خمزل الناس لخلو نأجزي أبيهر قداينا حليفنا خنب كم زلنا إثناي مفواس دما بزدل أنا أجزي أبيهر مسرح مخانو كنعمن راح يزلنا ثانك يو هراي قال هيوت يسمع لنا أبوتات من البات دحر لكم زعتهم ترأست زي تخاتاتلكم وانتليهم أرستنا مستيرك أنديل ليزلو مستيرك أنديل جن مس حمامن مستيرن السحان سلز تحاسكا أب حمام أرستنا خمس سلخ سلزي يخو كم تبوتات نخمل لسوس أنه فقاد كا يخون سلا نبل زلنا أتينا بحكمنا زعتو زلو أكالون فقاد أملاخون حويه كوت يكالو إن إجزابير بز حمام زند حرص أو إن إجزابير كات هدالين الساعات يقدس قربان وسيد خير نقول كل جزء دلوات مكون سلاز جبانا كدمنا بحكمنا مهارنا مستيرات بيت كريستيان نسحان كانديلن قربانن كنوسد دالنا يوتي أبوتاتنا قلت وصنعوا مسارة أمنتنا بيت كريستيان نمبر قدس بيت كريستيان نحكمنا نحايمن آي تقاومن يا خمتي
ካብ ሲራኩን ኣቦና በቀሽዲ በኩሉ ክገልጽልና ዝጸንሑ ሕራይ ተገሊጹ ኸውን ተስፋ ገብር ዕድል ንምሃብ ብጣዕሚ ጽቡቕ ቴንክ ዩ ንኹላና ክትበርሃልና ኢለ እምፀ እሞ ብጣዕሚ ተገሊጻትና ቃል ህይወት የስማዓልና ቦታትና ኣሜን ንኹላህና ቃል ህይወት የስማዓልና ነቲ ግዜና ምሕላው ካልእ ሕቶ ዘለና ርእቶ ዘለና ናብ ካልእ ኣርስቲ ክንሓልፍ ምናልባት ንዓይ ዘይረአየኒ ብቴክስት ወይ ከዓ ኢዶም ሓፍ ዘበሉ እንተለዉ ክሳብ ትዳለው ካብቲ ናይ ኣቦታት ብሂል ሓደ ካብዞም ቅዱሳን ኣቦታትና ኣቦና ናብ ሓኪም ክንወስደኩም ኢሎም ሆሆ ምስ በልዎምሲ አንቱም ደቀይ ተሓኪም እንዲ ዘሕመኒ ዘሎ ኢሎም በሃል ማለት ንሶም ናብ ተሓኪም ምድራዊ ሓኪም ጥራይ ይሓስቡ ስለ ዝነበሩ እቶም ኣቦኻ ናብ ሰማያዊ ሓኪም ይጽልዩ ስለ ዝነበሩ ማለት እዩ ሕራይ ህዝበ እግዚአብሔር ትግዜና ንጠቐመሉ ሰናይ ናይ እግዚአብሔር ፍቃድ ኮይኑ ሰለስተ ምስጢራት እየን ኣብዚ ኣርእስትና ዘለው ቀንዲ ኣርእስትና ምስጢረ ቀንዴል ምስኡ ዝተተሓሓዘ ምስጢረ ቀንዴል ክፍጸም እንተኮይኑ ምክንያት መንቀሊ ሕማም ምድሕር ቀንዴል ክፍጸም ኮይኑ ከዓ ሕማም ከዓ ብንስሓ ክሓልፍ እዚአን ሰለስቲአን እየን ተተሓሒዘን ዝኸዳ ዘለዋ እሞ ምናልባት ድሕር ኢልና ዝኣተና ነቲ ኣርእስቲ ክትሕዝዎ ኢለ እየ ዝደግሞ ዘለኹ حراي كاب قبعي حتو خساب زمت تزلني حتو تاسبيتي 10 عامت أبغان زباب سلطانات أمينة نبر كلها قد دامبر أي حشان زبل ناب حكمة ناب حخايم بمخادا دي تجيجا وي قدمنا بحكيم مخادا ناب إغزابير زي قربت دي تي 10 عامت أب حمام أب كبير حمام كاس نحاز خالد تقدم مغنيات انتاي كون خون نابوتات بنا أم بكشدبه ومرجع زداني عاري متملسو زقبا أمر ناداني بزخانة إتي سأجمع تايو اسكخنا تاتوسس كنا نببع أب عندي أخونا لا ماركوس شوعاتي لا لقوا شوعاتي هذا لا مسلني ده أنا بيقول كتر خبرنا تاتوسموني أنا حاسقون الله حجي بزخانة جن إتي تقدم خون تحريس لازم قبرتي تشجر قدمي عربية بقدميت فرس بتحريس لازم قبرتي تشجر امبرتي زي نابحة خايم مخادا يكون نتشجر نعاي كم زرداني مخنياتو اغزيابير اي قدمت مجمريا نابحة كيم سلا زغرتا قندي كان سفلا زقبانا قمت زبلنا يو حمام مسقات امي بزعابا اغزيابير كان حاسب زيادة بزعابا حمام مسيو موت انتقات اموين መንግስት አምላክ አብንወር ሰርድ ጊዜ ከን ሐስብ ይዝግባ ምክንያት ሰበይ ያጠገማንታ አይነሩ እግዚአብሔር በድህሪ ሓኻይም ስለዘቀደመት ይናይ እቲ ቃል ዝርዳኒ ዝያዳግና አቦና በዓልኩም አብረህዋ حراي አቦና በቀሽ ወልደ ትንሳኤ
هنا واغم يبنا حراي أنا واحد اللهم أبغاش تسفهم كأب مسمار الله أبغاش تسفهم أب كلهم وانجيلات تقيسالا أب وانجيل لوكاس جن بفلاي أب كتري معرف شو منته كتري 4 سلستن إنها كعسر كل عامات إذا دم زحزح زبلاد سبيت نبرت نسخة كل جنزبا حقاي ودد إنها حد قام موسى أيكال نضح نشتي يكسب الله الحمد تقرر نتبنى بمجيثا إذا أنا قرزي أس مستقدم حجي قدم تحاتي تاز نبرت بهيوثون كتحات تغير كوين أسمع أنك زي أبيرسي أبتا مدهاني تكوس خلام مود حرين أبجي أحمد سيه بقالو كل زقبر كله أملاخسي بزرقه بزجبت بتمسانا زنبر بسبات جيرو خسرح كله إنا نريو إسرائيلاويان بعلو خزاربو مزغير كلوسي نمان يدي خلهم نموسيا جيرو دي خلهم نموسيا جيرو زاربو يرو خمس بلهم ننبيات جيرو زاربو بعلو خزارب زغير جن أملاخ كاي خيري جن بتمسانا زلو بتخن ردو نخل بتين عنا متأنا جيرو زابير يزاربنا نتي أبوانجيل وانس معرف تشعتون كم نريو نتي بعور زتولده بقالو جيرو خفوسو زخيل أملاخ كلوس انتايلو تفتاف جيرو مريت صبر جيرو صبر لخيو خفوسو خلو نريو إذا حجينا عناون نتمرتي بزرقه بزد هساس متمدراو نقر مسانا زلو خابتناي تفطرو جيرو خفوسو خلو خا نريو مدهانيت كنوسد كلنا دما أبو أمرنا اتا مدهانيت تفوس كم زخونت جيرنا نتوسيدنا يو እግዚአብሔር ወፂሉ የለና ባታራና እግዚአብሔር የለን اتا مدهانيت كنوسد خلنا እግዚአብሔር أبا حدير بقى جيرو كفوسنا فقاد يكون كنبل كلنا مدهانيت زخوننا مدهانيت بعد يزفوسنا تلنا جن أبونتنا እግዚአብሔር ቦታ أوصينا يلنا أبزا نعمتات جمز فساد نبرة رينا دماني እግዚአብሔር وناب هيوتا أي نبرن أتي كله خطفوسة اللي نبرة نبكي لا تطلع تمركز عجي كان حمم كلنا زبلت حكيم أبزلو زبلت مدهانيت أبزلو مخنا حوينا ترى تلنا أتخلو مستيرات زقلت أنا يتم حقايم እግዚአብሔር رسعنا يلنا جين احنا خنمهارنا وخنم لسكاني خناتات هذه تزامنته كله كسرح الله كله عين ريون كل مسابيا جن نابتي نت كله نسات فتنا زنا بلد زقلت أملاخ مسنا ديتو بزيبتي نسات دخمت له كفوسا كله إنا نري سلازي نجزي عبير بوتا عين برنا في وتا تا زقبوا بوتا مسحابته جن كتم حركة فوس كلا عين ريح زلدي نبحكي من نخن كيد كلنا أنا بمدهانيت كنوصل كلنا اللي على مدهانيت እግዚአብሔር كم زلوا خن عمن كنري خن كلا لنا مدهانيت جبر اللي نسخافة وسني بين غيرو جن فوسنا شو እግዚአብሔር ويسبل أخلنا مدهانيت خوننا تزن وصد زلنا بخمزي እግዚአብሔር دسرح أبانامو نزين كنستوعلن دليل الناس لذي እግዚአብሔር عين برنا بهوتا حرنا بእግዚአብሔር مستمل سدي خات فصل محرز زخون الله الهوات يسمع لنا برجتاني شيخ وسخلام معصوت قبر الله هراي بنا أبزيا ماركوس حمشت أسران حمشتن كساب أسران شمنتن زلن دي كرئس أنيها كابع عسرته وكلت عامت حزو دم زحزح زبلا سبيت نبرت نسا بوزحات حغايم حكيمات بوزح تسكيت كل جنزباون ودات جناخه جدد هذا أنبر أي تغمان بزعبا يسوس مسمعت كدانو تراين تتنقهو كحوئي إلى اللامو بما أخل إتام هزبي بدحريقو مسيئة كدانو تنكيت جنتا سبيت التقمتا ازي آية مغنياتو حدر كذب لا سوينا ينبرن بتناي زمان أوريد كابتي قدف كندز أكل عمتاسي أبتا شوعتا معلتنا يتفتروا قداي قوالن سيتخفسا خلون كوف زبالة ترخص زحازة ترخص مدك أسي أرخص تباهيلو بين أب
ዕፅውይ ትቕመጥ ዝነበረት እዩ ግን ብዛዕባ ኢየሱስ ምስ ሰምዐትሲ ክዳኑ ጥራሕ እንተተንክየ ክሓዊአ ኢላ ኣብ ገዛእ ከለአ ሓዊያ ዳርጋ ምክንያቱ ክሕዘኒ እዩ ዝተኽበኒ እዩ ዝልከኽበኒ እዩ ከምቶም ቀዳሞት ገንዘባ ዝወድኡ ከምኡ ዝበሃል ሓሳብ እውን ኣይነበራን ብዝየሮ ብዘይ ገለ ክፍሊት ብዘይ ገለ ዝብላዕ ዝስተ ወይ ዝልከ ድማ ክዳኑ ጥራሕ እንተተንክየ እንተተንኪኒ እውን ኣይኮነትን ትብል ዘላ ክዳኑ ኣነ እንተተንክየሲ ክሓዊአ ኢላ ብማእኸል ህዝቢ ምስ ከደት ብእብኡ ድማ ክዳኑ ምስ ተንከየት ሓወየት እዩ እሞኒ እቲ ኩሉ ቅድሚ ሕጂ ናብቲ ሓኻይም ምኻዳ ነዛ ናይ ሓኻይም ሓኪም ክርስቶስ ኣይትፈልጦን እያ ነራ ተንኪዋ ዘይኮነስ ክዳኑ ተንኪያ ምስ ኣመነቶ ግን ሓዊያ እሞ እቲ እምነት ክሳብ ክንደይ ከም ዝሕዊ ናብኡ ንእሽተይ ወስከብል ኢለ ቃለ ሕይወት የስማዓልና ኣቦና ቤቀሽ ወልደ ትንሳኤ ሓራይ ካልእ ሕቶ ርእቶ እንተሊና ግዜና ክንጥቀመሉ ኣነ ካሓት ዶ ሓራይ ስምዑካ ኣለዉ ቦታት ከመይ ቀኒኹም ኩላትኩም እግዚአብሔር መስገን እግዚአብሔር ተመስገን ይሁን ናተይ ሕቶሲ ብዛዕባ ናይ ምስትረ ቀንደል ምስጥረ ሜሮን ክንመሃር ጌርና ብዚ መፅሓፉን ኣንቢብና ኢና ብዙሕ ብዛዕባ ይገልጽ ግን ብዛዕባ ናይ እዚ ማይ ጨሎት ኣብ ዓድና ብሕልፊ ዝዝውትር ስለዝኾነ ብዙሕ ሰብ ከይዱ ድፉ ቅድሚ ዓበይቲ ሰባት ቅድሚ ቶም ኣብ እምነት ዘለው ቅድሚ ብሕክምና እውን ናብኡ መሪፆም ይኸዱ ብዙሓት ክሓውዩ ንርኢ ኢና ንሰምዕ ንርኢ ኢና ብተዘማዲ ከዓ ብዙሕ ነገር ዝበሃለሉ ኣለዎ ከዓ ብተቃራኒ ካልእ ሰባት ሕማቕ ነገር ብዛዕባኡ ዝዛረቡ ካልእ ሃይማኖት ገለ ዘለዎ ሕጂ እንታይ ምትሕሓዝ ኣለዎ ንምንታይ ከደይ ማእኸል ኣብ ናይ ማይ ጨሎስኒ ኣጠቃሊሉ ኣብዚ መፅሓፉን ወናት ምናልባት ንዕደይ ዝተባሃል ኩላ ከይኮን ክንብባ ከለኹ ወይ ከዓ ተተገሊፃ ማለት እዩ ብዛዕባ ዝስፍዕ ቁርብ ሓበሬታ ክወሃበና ዝከኣል እንተኮይኑ ይቐኒለይ ቃለ ሕይወት የስማዓልና ሓውና ኣማንኤል ብጣዕሚ ኣገዳሲ ሕቶ እዩ ምስኻ ዝሓተትካዮ ንብዙሓት ንኩላህና ክጠቕመና ክእል ኣቦታትና ሰምዑ ኣለዉ ኣበይ ቀሺ ዲበ ናቤት መርጌታ ዝሓቶ ሰሚዕኹማ ዶ ሰሚዐ እያ መሉስዋ ባዕልኩም እምበሪ እዚኣሲ ካብቲ ሒዘ ፅናሕኩም ውፅእ ዝበለት እንድያ ዝኾነ ደሓን መፀው ትገብሩላ እቲ ማይ ጨሎት ንዝብል ንኣብነቲ ቤተክርስትያን ኣፅኒሓትልና እንድያ ኣብ መፅሓፍ ቅዱስ ምትሓዝ ኣለዎ እየ ዝብል ምክንያቱ እቲ 38 ዝሓመ ሰብኣይ እንድሕር ርኢና እውን ኣብ ወንጌል ዮሃንስ ተፃሒፍልና ከም ዘሎ ቤተክርስትያን ንዑ ምርኩስ ትገብር እያ እንሓንሳ ይብለና ቃል እግዚኣብሔር ኣብ ዮሃንስ 5 ዘሎ እንሓንሳብ ኣብ ዘይተፈልጠ ብድንገት መፅእ እሞ ነቲ ማይ የንቀሳቀሶ እሞ ተቀዲሙ ዝሓወየ ዝኣተወ ይሓዊ ከም ዝነበረ ቃል እግዚኣብሔር ይነግረና ኩሉ ግዜ እቲ ማይ ጨሎት ክበሃል ከሎ ኣብኡ ጸሎት ዝጽልዩ ኣቦታት ካህናት ወይ ፈለስቲ መነኮሳት ስለ ዘለው ሓዊዮም ዝምለሱን ብዙሓት ኢና ንርኢ ማለት እዩ ልክዕ እቲ ማይ ብሓይሊ መንፈስ ቅዱስ ምስተ ባረኸ ንፈውሲ ከም ዝነሎ ቤተክርስትያንና ተኣምንን ትጥቀመሉና ኣላ ማለት እዩ ካልእ ክተሓዝ ዘለዎ እንታይ እዩ ኣብ ዓድና እቲ ዝያዳ ንኣብነት ትፈውሲ ክኸውን ዝግብኦ እቲ ቀንዲል እዩ ልዕሊ ኩሉ ኣብ ቤተክርስትያንና ግን ብፀቕጢ ናይ ኢትዮጵያ ክኸውን ይኽእል ብስደት ክኸውን ይኽእል ብስእነት ክኸውን ይኽእል ነቲ ብዘይቲ ክኸውን ዝግብኦ ብማይ ጨሎት ብማይ ደግሚ እያ ትገብሮ ነይራ ማለት እዩ እሞኒ ኣነ እዚ ዝፈልጥ እዚ ከዓ ይመስለኒ ንዓይ ዝያዳ ብምርጌታ ማእኸልና ኣለኹም ተብርህዎ ትኽእሉ ኢኹም ራይ ቃለ ሕይወት የስማዓልና ኣቦና ቤቀሺ ዲቦ ኩሉ እታ መሊስኩም ኣለኹም ኣቦ ቀሺ ወልደ ትንሳኤ ኣቦታት ኩላኹም ሓሳብ ክትብላ ኢኹም እታ ናይ ሓውና ሕቶ ኣብ ዓድና ብፍላይ ኣብ ኢትዮጵያ ኣብ ዓድና እቲ
ጸጋ ማየ ጸሎት ኩላህና ከም ንፈልጦ ኣብ በዓል ገብረ መንፈስ ቅዱስ ሽማ ንጉስ ታሕታይ ኣቡነ ተክለ ሃይማኖት ቀይሕ ኮር ደርዓንቶ ገብረ መንፈስ ቅዱስ ብዙሓት ተኣምራት ዝግበረሉ ብዙሓት ሕማት ዝሓዊሉ እዩ ኣብዚ ምስ ሕማም ዝተተሓሓዘ ከዓ ኣብዚ መፅሓፍ ብዛዕባ ማየ ጸሎት እንታይ ኮይኑ በታ ዘይተዋህቦ ተረዲእካ እንተሊ ኮይነ ኣማኑኤል ሰምዓኒ እንተሊኻ ትኽክል ኣለኩም እሳያት ሓሳብ እሞ ኣቦና በቀሽ ወልደ ትንሳኤ አንተ አባና በቀሽ ዲበ ጥቅስ አቢልዋ ነይሩ ብዛዕባ ናይ ንዕማን ካልኣይ መጽሓፍ ነገስ ምዕራፍ 5 ናብ ኤልሳዕ ምስ ከደ ኣብ ሩባ ዮርዳኖስ ከይድካ ትሓፀብ ምስ በለውን ነቲ ሩባታት ናይ ሶርያ እናጠቀሰ ካብዚ ሩባታት ናይ ሶርያ ዶ ሩባ ዮርዳኖስ በልፅ እዩ ካልእ ገርካ ትሕውየኒ መሲልን ንንበር ምስ በሎ እቶም ምስኡ ዝኸዱ እንታይ እሞ ኢልካ ተሓፀብ እሞ ተሓዊእካ ኢልካ ካብኡ ዝዓቢ ነገር እንተዝእዘካስ ኣይምገበርካ እንደነርካ ኢልዎ ተሓፂቡ ድማ 7 ግዜ ተሓሊልዎ 7 ግዜ ተሓፂቡ ድማ ካብ ለምፁ ነፂሁ ድማ ከይዱ ማይ ጸሎት ክበሃል ከሎ ኣብ ዓድና እውን ሓደ ተወሓደሲ ሓደ 7 ክኸውን ክኽእል ኣለዎ ስባኤ ሙሉእ 7 ማለት እዩ ግን እቲ ማይ ጸሎት ግን ነዚ ቀንዲል ክትኮ ይክእልን እዩ ቀንዲል ነብሱ ዝኸኣለ እዩ ሕጂ ኣየድልን እዩ ኣይኮነን እቲ ማይ ጸሎት ንብል ዘለና ግን ንቀንዲል ክትኮኦ ግና ኣይክእልን እዩ ምክንያቱ እዚ ካብቲ 7 ምስጢራት ናይ ድሕነትና መሰረት ንብሎ ሓደ ካብኡ እዩ ማለት እዩ ሰብ ተዘይተጠሚቁ ተደይቆሪቡ ክድሕን ይኽእል ድዩ ኣይክእልን እዩ እሞ እቲ ማይ ጸሎት ነዚ ምስጢረ ቀንዲል እዚ ክትክኦ ኣይክእልን እዩ ረቦና ጽቡቅ ጌርኩም ኣብርህዋ ድማ ቃለ ህይወት የስማዕልና በይቀሽ ወልደ ትንሳኤ ሓረ በቀሽ ተስፎም ኣከፋፋሊ ጥራይ እንዳኾንካ ደ ትርሕቅ ኣለኻ ኢና ከማ እንዲያታ መደበ እዚኣ ባጋ ቀላል ስራሕ ግረም ወዲያ ንጋሓት ኣማኑኤል ፅቡቅ ትሕቶ ኢኻ ሓቲትካ ሕጂ ግን እቲ ማይ ጸሎት ንምንታይ ኣብዛ መፅሓፍ እዚኣ ኣብዛ ዘለና ርእሲ ዘይተጠቀሰት ንትብል እቲ ናይ ማይ ጸሎት ኣገልግሎትን ጥቕምን መፅሓፍ ቅዱሳዊ እምነት ቤተክርስትያንና እዩ ኣብዞም ኣቦታትካ ፅቡቅ ገይሮም ገሊፆም ኣለዉ ሕጂ ግን እዛ ንመሃራ ዘለና እንታይ እያ ትብል ምስጢረ ቀንዲል እያ ምስጢረ ቀንዲል ሕጂ ንምንታይ ንጥቀመሉ ሕሙማት ዝሓመመ ክፍወሰሉ ኢና ንዛረብ ዘለና መስለኒ ሕጂ ማይ ጸሎት ኣብዚኣ ኣርእስታ ኣይኮነትን እቲ ሕማም ብምንታይ ንፍወስ እንተሪኢና እቲ ማይ ደግሚ ኣገዳስነቱ ኣብ ማይ ጸሎት ክንሕፀብ ከለና ክመፅእ ይኽእል ግን ሕጂ ምስጢራት ቤተክርስትያን እሞ ከዓ ብፍላይ ምስጢረ ቀንዲል ኢና ንዛረብ ዘለና ሕጂ ብዚ እታ ናይ ማይ ጸሎት ኣገልግሎት ኣብዚኣ ኣብታ ምስጢረ ቀንዲል ኣይትጥመርን እያ ዘለና ማለት በዚኣ ኣብዚኣ ክታቱ ዘይከኣለ ንዛረበለን ዘለና ምስጢራት ቤተክርስትያን ስለዝኾነ ናይ ማይ ጸሎት ኣርእስቲ ኣይኮነትን ስለዝኾነት እያ ኣብዚኣ ዘይኣተወት እምበር እምነት ቤተክርስትያንና እዩ መፅሓፍ ቅዱሳዊ ኢኻ ኣብ ብሉይ ኪዳን ኣብ ሓዱሽ ኪዳን ኣብ ኩሉ ኣሎ ስለዚ እዚ ሕጂ ንዛረበላ ዘለና ግን ብምስጢረ ቀንዲል ብኸመይ ይግበር ንመን ይግበር ነቲ ዝሓመመ ማለት እዩ ንምንታይ ይጠቅም ማለት ኢና ንዛረብ ዘለና መስለ ብኸምኡ እያ ተረዲኣትካ ትኮን ተስፋ ገብር ተረዲኣትን እንዲ ኣቦና በቀሺ ተስፎም ኣነ ግን ኣውራ ከስምረላ ዝደለኹ ስኒ ኣብ ዓድና ከለና ካብ ሚስጥረ ቀንደል ብዘይቲ ንሓሚምካ ንኽትብል ንኽት ከምዚ እቲ ሚስጥረ ቀንደል ንኽግበረልካ ካብኡ ንላዕሊ ሰባት ወይም ከዓ ብብዙሓት ዓበይቲ ሰብ ኣብ እምነት ዘለው ዝነግሩካ ድምኹርካስ ማይ ጸሎት ኪድ እዮም ዝብሉ እይወ ሕጂ ስኒ ምናልባት ኣብ እቲ ካልኣይ ሕታም ናይዚ መፅሓፍ እንድሕር ዝህሉ ኮይኑስ ኣብ ከምኡታት
ከምዚ ተሕወስ እብል ኣነ ምክንያቱስ ብዙሕ ኮንትሮቨርሻል ዝኾነ ነገር ስለ ዘለዎ ኣብቲ እምነትና ማለት እዩ ነቲ ዘይፈለጥና ግልጽ ኣቢሉ ከዓ ንዓና ከዓ ምእንታን ከረድአና መፅሓፍ ቅዱሳዊ ስለ ዝኾነ ንሕና እውን ከምኡታት ድመፁናስ ከም ዲፌንስ ሜካኒዝም ከይድና ንጥቀም ፈሊጥና ፀኒሕና ክንፈልጥ ክንገልጽ ክርድአና ንምንታይ ንገብር ንኽብል ደልየ የቀኒለ لا تغكل ኣለኻ ልዕሊ ከምቲ ዝበልክኻ ግን እታ ምስጢራት ቤተክርስትያን ካብታ ምስጢራት ቀንዲል ንላዕሊ ኣይኮነትን እታ ማይ ደግሚ ግን ከም ትሰርሕ መድሃኒት ከም ትኸውን ኣብ ቤተክርስትያን እምነት ኣለዋ ምናልባት ከም ዝበልካዮ ቦታ ተዋሂቡ ኣብቲ ካልኣይ ሕታም ናይቲ መፅሓፍ ሕማማት ብምንታይ ካብ ሕማምና ብምንታይ ንፍወስ ኣብ እግዚኣብሔር ብኸመይ ንቐርብ ዝብል ኣብ ካልኣይ ሕታም ክትሕወስ ርእይቶና ክነህበላ ኢና ምርፅብቕቲ እያ ሓሳብካ ሕጂ ኣነ ክዕድለካ ብጣዕሚ ፅቡቕ ኣማኒኤል ኣገዳሲ ኢኻ ሕቶ ብድጋሚ ሓቲትካ ኣበይ ቀሺ ወልደ ትንሳኤ ዘስመሩላ ሓንቲ ርእስቲ እንታይ ነይራ ማያ ጸሎት ንምስጢረ ቀንዲል ኣይትክኦኒ ምክንያቱ መብዛሕትኡ እቲ ብልምዲ ክኸይድ ከሎ ንስሓ ኣቱኒ ንማይ ጸሎት ክኸይድ ከሎ ዝበዝሕ እቲ ህዝቢ ማለት እዩ ኩሉ ይኮነን ክኸይድ ከሎ ንስሓ ኣቱኒ ምስ መፀ እውን ንስሓ ኣትዩ ናብ ቅዱስ ቁርባን ኣይመፅን እዩ ማለት እዩ ስለዚ እቲ ማያ ጸሎት ነቲ ምስጢረ ቀንዲል ተኪእዎ ኣሎ ክበሃል ከኣል በቲ ልምዲ ማለት እዩ ስለዚ ኣናፃፂርካ ግን እቲ ህዝቢ ርድኢት ክህልዎ ምእንቲ እታ ናይ መወዳእታ ኣቦቐሽ ተስፎም ዝበልዋ ኣብቲ ዝመፅእ ካልኣይ ሕታም ግን ማያ ጸሎት እዚ ምስጢረ ቀንዲል እዚ እዩ ናብ ማያ ጸሎት ክንከይድ ከለና ምስጢረ ቀንዲል ፈፂምና ምስጢረ ንስሓ ፈፂምና ምስጢረ ቀንዲል ምስጢረ ቁርባን ፈፂምና ክንከይድ ከለና ክልተ ረብሓ ኣለዎ ናይ ስጋን ናይ ነፍስን ረብሓ ኣለዎ እግዚኣብሔር ክፍውሰና እንተፈቐደ ተፈዊስና ንመፅእ እግዚኣብሔር ክፅዋዓና እንድሕር ፈቃዱ ኮይኑ ተነሲሕና ምስጢረ ቀንዲል ፈፂምና ምስጢረ ቁርባን ፈፂምና እንተሃሊና እውን ዘለኣለማዊ ተስፋ ይህልወና ተባሂሉ ክግለፅ ኣገዳሲ እሞ ዓብዪ ርእስቲ ኢኻ ሓቲትካ ብኸምኡ ኢና ከዓ ተሳተፍቲ ርእይቶ ሕቶ ሓሳባት ንብሎሞ ቃለ ህይወት የስማዓልና እቶም ብሕቶ ዘይትዋስኡ ዘለኹም ከዓ ኣብ ዝመፅእ ግዜ ከምዚ ናይ ሓውና ኣማኒኤል ኣገዳሲ ሕቶ ዝኾነ እግዚኣብሔር ዘቐመጠልኩም ብምልዓል ብምሕታትን ብምምላስን ክትሳተፉ ብክብሪ ንዕድም ሕጂ ግዜና ኣኺሉ ኣሎ ኣቦና ኣበይ ቀሺ ተስፎም ቃለ ምዕዳን ሂቦም ብጸሎት ክዓፅውልና ብክብሪ ናብዚ ኣውደ ምህረት ዕድም ኣራይ በስመ አብ ወወልድ መንፈስ ቅዱስ አሐዱ አምላክ አሜን ከመይ ቀኒኹም ኩልኹም ከመይ ውዒልኩም ስድራ ቤት እግዚአብሔር ተመስገነ ይኹን ኣቦና ቢቀሺ ዲቤ ስለተዘመሃርኩምና ቃል እግዚአብሔር አምላክ ቃል ህይወት የስማዕኹም ንኩልና ድማ እግዚአብሔር አምላክ ኣብ ልብና ዝዓቁር ህይወት ሂቡ ንዑ ክነብረሉ ክንጥቀመሉ እግዚአብሔር አምላክና መግላፁ ይሃበና ድሓን ኣጠቃልል ከብለን በታ ሕቶታት ጌርና ተዘራረብናየን ኣገደስቲየን ምስጢራት ቤተ ክርስቲያን እቲ ህላውየ መንፈስ ቅዱስ ህላውየ ክርስቶስ ኣብ ልብና ኣብ ህይወትና ኣብ ክርስትና እንገልጸሉ ወይ እንነብረሉ ኣገባብ እንዲ ዓበይቲ ምስጢራት እየን ምስጢራት ክንብለን ከለና በቲ ዝረአን ዘይረአን ዓብይ ምስጢር ዘይረአ ምስጢር ኣብ ህይወትና ዝግለጸለን ኣገባባት ብፍላይ ከዓ ህላውየ ክርስቶስ ህላዊ መንፈስ ቅዱስ ኣብ ህይወትና ዝረጋገጸለን ኣገባባት ከም ምዃነን መጠን ከምዛ መወዳእታ ዝበልዋ ብቐሺ ወልደ ትንሳኤን ኣበይ መርጌታን ብካልእ መተካእታ ክንገብረሉ ኣይግባእን እዩ ቁረቡ እንተተባሂልና ብጀካ ቁርባን መተካእታ ዋላ ሓደ የለን ተነስሑ ተተባሂልና ብጀካ ምንሳሕ ካልእ መተካእታ የለን ቀንዲል ክንበሃል ከለና ብንስሓ ዝስነ ድሓር ናብ ቅዱስ ቁርባን ዘብፅሓና መተካእታ የብሉን ምክንያቱ እቲ ምስጢር ዕላምኡ ብስጋን ብነብስን ክንፍወስ ናብ እግዚአብሔር ኣፅቢቕና ክንቀርብ ተዳሊና ክንነብር
كمتي بعال دانيال آزاريان أنا نزبل وخم نموت نابت حن كله أملاخنا خد إحنا نان تفتواسي طبق كفت خد إحنا نان تزيفتوا دماني أبم لخوت أوت أين سجدن نموت زبلو دلوات كوينم أملاخنا خد إحنا نان تفتوي أما جلوت نخيد أبكال مدهاني تاب حكمنا نخيد كد إحنا نا فقادون تزيكونا بس سجاخن حلف أنت دليل أنت مدبو دما تنسي إحنا قريبنا كم تقالوا زبلنا مهنياتو سجاي زي بلع دمي زي ستة منقص أملاخ أي ورسني أنت زي تنسح خمس ختماتيهم زبلنا زين بزين مويتنا خين هلوينا كنت انقلنا زقب عنا مو سلة زمهارنا قالوا خلوك جابير أملاخنا لتمسجنا يخون مدهانيت ناي سجا مدهانيت ناي عالم حكيم كن كيد كلنا دما لعليوك زي أبير كم زلو خنري نتان قبل هذا الناسي بإمنات كن قبرا بإمنات كن الزاربا خا قداسي زي أبير مدهانيت ناي سجا دربي واي بلنا سجاويان مخنا فلتيو بسجاوي من قد خنبر كن حاسب كن زا خنابخاني كن مجاب مدهانيت كن وسد كن كدن كن مو كل زي ناي نسجا زد لي أنا كاني سريع الناي جن كل نقبره نعون مسجنا نعون نأمنا خنقبره خمزلنا بزي بو نعو ممان والحنت نقر زقبر نقر كم زيلو كنفلطو يقبعنا حكيم نقلي الحمام زي تزي قليص له كسوره يخلي نخبيد حمام دما حكيم زي تقليص له كقلصو يخلي حيال عمتات قبر ابزوم ناي جون هوبكنس ناي زوم نيوروسيرجن ابز قرب اوان من كم بناي منقست صراحه قال جميل زبل دكتور كمتاهم هاني خمت بلو بنسن كارسن دي زبال ازيو ناي مطبحتي خيلا ناي امرو مالتني حانقول انتي الو خرب سمعيو ناب مطبحتي خا تخلخو سني صلوت صلي ايزاتو صلوت مصحف قدس انبيبو صلوت صلياتو اب كلوتو يوكل اي نبرن هذا اب እግዚአብሔር يتوكل نحن خدا ام حساب كندي نعاتاتهم እግዚአብሔር نتي يداوم سريح السديدهم مدهانيتهم زرقيحهم كبنا خلو زنقاقهم እግዚአብሔር اصبيقنا هنريو زي نخيل سلامنتاي ስለዚህ እግዚአብሔርكم هنقبر بعلو يدغفنا مدهانيتنا خنقارص ግን አይደልየናኒ مدهانيت يخون إلنا نبلو خنبلو ግን እግዚአብሔር يدلينا إمو ስለዚህ كل قالوا እግዚአብሔር አምላክ ተመስገነ ይሁን ቃለ ሕይወት يسمعلنا نتوم سمعت دما بلبنا يحضر لنا بوخ نبر እግዚአብሔር يدغفنا مارني القطعت ولنا بغشي ولا انت سلام تبلا لا كاديا لا حب قبر حرا بغشي لا كاديا تمام بغشي ديبه حسبنا بغشي نمخا سمع وول ومنفس قدس هذا أملاك أمين كلنا حنساب نصلت حفل بل من سلام صلى صلات كم بحدش كلن زحزي أبيهر بقيتانا مدحنا يسوع كريستوس من سلام زحنت لكل زغنات قدس بيت كريستيان لمن علنا قبل لازم مؤمنان بزح سلام كب نقول سلام سلطان ذلو جابير أملاخنايو من سلام تصليو سمايات نبر ربنا سمكاي قدس من سرات مصا بعد كان تاب سمايكم دمندري كون على تنجرانا لما هبلنا احنا نزبدلنا بدلنكم زحدقنا لم بدلنا اوسنا ندقلنا كم كفاد احنا نمبر فتنا يتتونا من قسن لين كبر نزل علمنا كإما امين وزيت يا مريم بناي قدس جبريل ملا سلامتا سلام لك له حلنا خدن قليخي بسقاهم دنقليخي هذا جابير طوات كويتا سراوي سلام لك لكم شيخا أنا سبرختي فركر سقوم برغي عمل تسقى جابير مساقي أوفيسيتي دس والكي هتياتنا سرير لنا فتوى الدقية سكرساس من تانا محرت لمن لنا أمين ونقول لك جابير اللي منا كان مالك كان لنا ونقول سلام هبلنا كل كان أخام أو جابير أطرينا سقاها ونفسلنا جاكها نفلت بعد أملاخي بلنا قدسم كان سمن نسوعنا لنا أبسما يزل خان سقا سلام كان قبل النفس كلنا حضر أبز عالم زمن مرنا بسلام حلو وكل ما راح تنسى السلطان بقدس سمكا سلام حبهم أبزرانا زمن نزل مكان تأذاب كأم خراب
أما إتاونا نوصانا نزلو قراوتناون بكل سلام حلوهم بهدوءهم بقونعون هوات كنبرن كل سنة أملخو دما نأغاني إزيابير بنفرح بحياونات كنركبن بكرساس مسؤولية منفذ قدسن سجانا نصنعتم بؤذن لك على من كل ساعة نزل علم أمين وأشياء صلاة وصال بس قدوس إجابير أملخنا سلت أنحنا جزيه تجزيه صغيب كنا تقالنا تكايو زمهرنا زكافلنا ذهب كنا السخاء خمو نتخلو ناتكازو خنا دما أب كبرخا نخنو علو السخاء حق زنا كل التمهرنا يو إجابير أملخنا نعاخا تخبيرنا له مقدخا تحجنا له أب أمنات تصنعنا له شمكا لعل انت دعبلنا له بشقا بنفسي زل حمام كنفوس إنامو ناب أمنات زمس قبرلنا قدوس إجابير أملاخنا ولا كاب بسقات عيات انتغنا بحاتيات بنفسنا تعيي بلنان أمو يتزقبر صلوات زيتنا لخوخو بنتحمم تسألخم له حاتيات قرر تغين خدم صليا كاب كل حمام دما قطفو سايا كم زبالكا نخلنا زيابير أملاخنا كاب حمامنا حمام حاتيات فوسنا نتي زبالكانا زدالخلنا فوس دما تتأكمت نايت فوسن نايت مدهانيت بإمنتك نكون دما السخا حق زنا كل أمنتنا كل حيلنا ناب سبات زي كونه ناباخا كون مو كاب حيلخا حيله يبكا كاب فوسخا فوسي يبكا كدحننا ذهب كاننا فوسنا ذهب كاننا دما بدحري هذا أنا بأتوم كنت أمتنبر كدمي خا زخون خي نسرع امنات وسخنا نبنا نزمهارنا بنا بكشدي بدما قدمن طعنان حبلنا زمن أقلقلتهم دما بارخلنا كلنا زتمهارنا دما إجابير أملاخنا كاب سمعت مخان وسينا نسمعنا يو تكبرتي أبصرحة وعلتي أبكند حدا 36 سناي فري تكبرلنا بمسمع طرح خين الداناجر كم مسمع لمدت رح خين يخون تايدا زيادة نتنسمعه بتكباركم قبرو ناي قبر تكبار كلونا لمد كلونا السخا حق زنا سلازا مش الزيئة نمسكنكا سلا كله الترفي وتنا رما نلمنكا كم زي سانو زيابير أملاخنا بزحات اللومو هبلنا نزلنا نذهب كان ناس أقادما تتأكمتين مدراو برخات نسماوي ويتكم قبر دماسخ حق زنا نعلم سلام إذا زلنا هاجر سلام هاجرنا نهزبنا نقرابتنا أما نقونا دما سلام هبلنا زب هاجرنا كبابينا نزلو وقئن ورا وقئن دما السخاء أقرر لنا سلام هبلنا يا أخلقكم بلنا وقئز فترة بزح نقرأ لنا هيوات تتأفع له نبرت عنه له سدرابيت بتنا له بزح كانوا كبدك سبات نرئ لنا مو كنا أرحيك زيابير أملاخنا سلام أوجلنا نثم أبسالنهم أبصبق من برتقميتهم كنا زوج زلوا بتيب زكاتات الوزلوا دما هيواتهم سقام أو خمزلا دق أموين أو خمزلوا حسيبهم تسمعهم ناب سلام ناب زته ناب أركهم نلبهم تنكف نا ابن لبوتيخا نايسقا لبئت ولم نا ابن لبوتيخا نايسقا لبئت ولم قدس إجابير أملاخنا صومنا بارخلنا قدسلنا صوم دحنت صوم محرات قبرلنا ودو توساينخا برهانة ساقا دما بسلامة بصحنا بنا يدينا قدس رنقل مريم أمالادنات بنا ملاقت ترادأنت بنا نبياتنا حوارياتن أي أدكان سمايتاتن أي تفلينا كم تنحواريات زمهار كايوم أب سماياتنا برابونا ندولنا نتسوع كالنا سمكاي قدس ننقصغات مزا فأركام تاب سمايكم دمام دريخون عيلة انجرانا لما حبنا احنا نزبردلنا بدلنكم زحدقنا لهم بدلنا نعوسانا مدقلنا كم كفاد احنا النمبر أفتنا يتأتونا
መንግስትን ሓይልን ክብርን ዘለዓለምናት ካይማ ኣምየን ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣዳይ እግዚኣብሔር ፅቡቃት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹን ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታ ወይስረይ እግዚእና ኣምላክን ወዳለ ኢየሱስ ክርስቶስ ካህን ሊቀ ካህናት ሰረይ ኃጢአት ደምሳሲ ኣበሳ ወልድ ልብሩ ከሳቴ ብርሃን አንቱም አብዮ ካህናት ወአብዮ ዲያቆናት ሁሉ ኣነሳሪ ህፃናት በበስምክሙ ኩኑ ፍትሃን ወንፅሓነ ይረስየነስ ክብልዋን ሰማያት እግዚኦ መሃረኒ ክርስቶስ መልዓ 12 እግዚኦ መሃረኒ ክርስቶስ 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 ጸጎን አብየ ቀሲስ በጸሎትካ ቅድስ ከማሁ በእንተ እግዝእትነ ማርያም እግዚኦ መሃረኒ 12 ጊዜ በእንተ እግዝእትነ ማርያም መሃረኒ ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን ስለ ኩሉ እግዚአብሔር አምላኽና ምስጋና ይብፅሓዮ ደግና አቦና አቦይ ቀሲስ ተስፋም ይቀንየልና